ተንበርኪኻ እውን ይጽለ እዩ። መጺና ጥራይ ኮፍ ክንብል ኣይኮነን። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። ኣብ ማርቆስ ምዕራፍ 7፣ ከም ብሓድሽ ድማ ካብ ወሰን ምድሪ ጢሮስ መጸ። ብሲዶና ገይሩ ኸኣ ብማእከል 10 ዓዲ ናብ ባሕሪ ገሊላ ኸደ። ሓደ ጸማምን ዓባስን ናብኡ ኣምጺኦም ኢዱ ኸንብረሉ ለመንዎ። ካብቶም ህዝቢ ንበይኑ ወሲዱ ድማ ኣጻብዑ ኣብ ኣእዛኑ ኣንቢሩ ጡፍ ኢሉ ልሳኑ ተንከዮ። ናብ ሰማይ ቁሊሕ ኢሉ ኣተንፊሱ ኸኣ ኤፍታ በሎ። እዚ ኸኣ ተኸፈት ማለት እዩ። ሽዑ ኣእዛኑ ተኸፍታ፣ ማእሰርቲ ልሳኑ ድማ ተፈትሐ። ኣቕኒዑ እውን ተዛረበ። ንሓደ እኳ ከይነግሩ ኣምሪሩ ኣዘዞም። ንሳቶም ግና ብመጠን እቲ ዝኸልከሎም ኣዝዮም ኣውረዩ። ንሳቶም ከኣ ንሱ ንኹሉ ጽቡቕ ገበሮ። ጸማማት ከም ዝሰምዑ፣ ዓባሳት ከም ዝዛረቡ ገበረ እናበሉ ብዘይ ልክዕ ተገረሙ ኢሉ። ሃሌሉያ፣ ሃሌሉያ። ዝኸፍት ጎይታ፣ ሃሌሉያ። ዘዛርብ ጎይታ፣ ሃሌሉያ። ዝዕዝም ስቕ ዘብል ዘይኮነስ፣ ሃሌሉያ። ዝኸፍት ጎይታ፣ ንኹሉ ጽቡቕ ዝገበረ ኢየሱስ፣ ሃሌሉያ። እናዞረ ጽቡቕ ዝገበረ ኢየሱስ፣ ሃሌሉያ። ሎሚ እውን ኣብዚ ኣሎ፣ ሃሌሉያ። ኣብ ቅድሚኡ ኢና ዘለና፣ ሃሌሉያ። ሃሌሉያ። ንኹሉ ጽቡቕ ገበሮ፣ ሃሌሉያ። ንኹሉ ጽቡቕ ዝገብር ኢየሱስ፣ ሃሌሉያ። ዘይሰምዕ ዝነበረ ሎሚ ክሰምዕ እዩ። ዘይዛረብ ዝነበረ ሎሚ ክዛረብ እዩ፣ ሃሌሉያ። ኢየሱስ ከዛርቦ እዩ፣ ሃሌሉያ። ኤፍታ ኢሉ ክኸፍቶ እዩ፣ ሃሌሉያ። ማራላባጋንዶ ሴሌቤሽቶ። ዓባሳት ዝነበርና፣ ናብቶም ዓባሳት ጣዖታት እነምልኽ ዝነበርና፣ ሎሚ ግና ልሳንና ከፊትዎስ ኢየሱስ ጎይታ እዩ ንብል ኣለና ብመንፈስ ቅዱስ። ሃሌሉያ፣ ሃሌሉያ። ጸማማት ዝነበርና ቃል ኣምላኽ ዘይንሰምዕ፣ ዕውራት ዝነበርና ዘይንርኢ፣ ሃሌሉያ። ሳላ ኢየሱስ ግና ሎሚ ንርኢ ኣለና፣ ሃሌሉያ። ወዲ ኣምላኽ ኣብ የማን ኣምላኽ ተቐሚጡ ንሪኦ ኣለና ከም ዝተጻሕፈ፣ ሃሌሉያ። እስኪ ነቲ ኩሉ ነገርኩም ዘጸበቐ ኢየሱስ ክብሪ ሃብዎ፣ ሃሌሉያ። ንኹሉ ነገርኩም ዘጸበቐ፣ ሃሌሉያ። ንኹሉ ነገርኩም ዝመልአ ኢየሱስ፣ ጎደሎና ዝመልአ ኢየሱስ፣ ሓጢኣትና ዘርሓቐ ኢየሱስ፣ ሃሌሉያ። ብደሙ ሓጺቡ ዘጸበቐና፣ ብን ዝበለ ጻዕዳ ክዳን ዝኸደነና ኢየሱስ፣ ወዲ ህያው ኣምላኽ፣ ሃሌሉያ። ኢየሱስ ኣትዩ ቤትካ ጎደሎ ኣይርከብን ይባኻ፣ ሃሌሉያ። ኣብ ልብኻ ኢየሱስ ኣትዩ ጎደሎ ኣይርከብን ይባኻ፣ ሃሌሉያ። የስ፣ ኢየሱስ ኣብ ዘለዎ ጎደሎ የለን። ኢየሱስ እምበር ምልኣት እዩ፣ ሃሌሉያ። ናይ ሓጎስ ምልኣት፣ ናይ ሰላም ምልኣት፣ ናይ ሓርነት ምልኣት፣ ናይ ዕርፍቲ ምልኣት፣ ሃሌሉያ። ናይ ምስጋናን ዕልልታን ምልኣት፣ ሃሌሉያ። ክሳብ ዕልልታ ዘሐጉስ ኢየሱስ፣ ሃሌሉያ። እናዞረ ጽቡቕ ዝገበረ፣ ሃሌሉያ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ሃሌሉያ፣ ሃሌሉያ፣ ሃሌሉያ። ድንቅን ዘገርምን ገይሩ ዝፈጠረካ ኢየሱስ፣ ሓድሽ ፍጥረት ዝገበረካ ኢየሱስ፣ ሃሌሉያ። መልክዕን ፎርምን ዘይነበረካ ኢየሱስ ግና፣ ሃሌሉያ፣ ንዕኡ ንክትመስል እንደገና ከም ሓድሽ ዝሰርሓካን ዝፈጠረካን ክብሪ ይግብኦ እዩ። ሃሌሉያ። ኢየሱስ ንኹሉ ነገርካ እንታይ ገይርዎ? ኢየሱስ ጸቢቑ እዩ ዘሎ። ሃሌሉያ። ኣብ ኢድ ኢየሱስ ካብ ትኣቱ ጀሚርካ፣ ኢየሱስ ካብ ዝረኽበካ ጀሚሩ መንገድኻ ቀኒዑ፣ ንስኻ ፎርም ዘይነበረካ ሕጂ፣ ሃሌሉያ፣ ጸቢቕካን መልኪዕኻን ኣለኻ። ሽታ ክርስቶስ፣ መኣዛ ክርስቶስ ኮንካ፣ መግለጺ ክብሪ ናይ ክርስቶስ ኮንካ። ሃሌሉያ። ማሕደር ኣምላኽ ቤት መቕደስ ኮይንካ ኣለኻ። ሃሌሉያ። ስለዚ ኣመስግን። ሃሌሉያ። ኣብ ጎረረኻ ምስጋና ኣሎ። ሃሌሉያ። ንኹሉ ነገርና መሊእዎ እዩ። ኢየሱስ ምልኣትና እዩ። ኢድኩም ኣልዕሉ፣ በቃ ኣመስግንዎ። ሃሌሉያ። ምስጋና ኣለኒ ጎይታ በልዎ። ሃሌሉያ። ስለቲ ዝገበረለይ ኩሉ ሰናይ ንኣምላኽ የሱስ ምስጋና ኣለኒ። ሃሌሉያ። በቲ ዝገበርካለይ ዓቢ ምድሓን ተሓጒሰ እየ እሞ የመስግነካ ኣለኹ በልዎ። ሃሌሉያ። ብጸጋኻ ኣብ ቅድሜኻ ክኸውን ካባኻ ኮይኑለይ እሞ ጎይታ፣ ሃሌሉያ፣ የመስግነካ ኣለኹ በልዎ። ሃሌሉያ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲልኒ ዝብሎ? እንታይ ኣሎ ጎዲልኒ ዝብሎ? የብለይ፣ የብለይን ዝብሎ። የብለይን ዝብሎ። ኩሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲልኒ ዝብሎ? እንታይ ኣሎ ጎዲሉኒ ዝብሎ? የብለይን፣ የብለይን ዝብሎ። የብለይን፣ የብለይን ዝብሎ። ምድረ በዳ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ትልውጦ ንኹሉ ንስኻ፣ ዘይትገብረሉ መፈጸምታ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መፈጸምታ። እስኪ ኩላትና ተሲእና፣ ሃሌሉያ። ናብራይ ለዊጥካዮ፣ ምረተይ ቀይርካዮ፣ ምረተይ ለዊጥካ፣ ምስጋና መሊእካዮ። ኣድራሻይ ቀይርካዮ፣ ዘረባይ ለዊጥካዮ፣ ምረተይ ለዊጥካ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ። ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ? እንታይ ኣሎ ጎዲሉኒ ዝብሎ? የብለይን፣ የብለይን ዝብሎ። የብለይን፣ የብለይን ዝብሎ። ኢየሱስ ክርስቶስ ጎይታ እዩ። ሃሌሉያ። ብሩርን ወርቅን የብልካን ክትከውን ትኽእል፣ ግና ወዲ ኣምላኽ ኣለካ። ሃሌሉያ። ልዕሊ ኩሉ ውህበት ወዲ ኣምላኽ ኣለካ። ሃሌሉያ። ሃሌሉያ። ጎደለና ዝመልአ ወዲ ኣምላኽ ግና ኣሎና። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ እግዚኣብሔር ኣቦ ዝሃበና ውህበት ኢየሱስ ይበሃል። ሃሌሉያ። ነገራዊ፣ ምድራዊ ነገር ሓላፊ በራሲ ኮነ ዝተዋሃብናዮ፣ ሰማያዊ ዝኾነ ወዲ ኣምላኽ ግና ናይ ዘለኣለም ህይወት ተዋሂብና ኣለና። ሃሌሉያ። ኢየሱስ ክርስቶስ ጎይታ እዩ። ልብና ዝመልአ፣ ውሽጥና ዝመልአ፣ ሃሌሉያ፣ ነገራትና ዝሓደሰ፣ ሃሌሉያ፣ ናይ ዘለኣለም መንገድና ዘቕንዐ ኢየሱስ ክርስቶስ ግና ኣለና። ሃሌሉያ። ነገራትና፣ ሃሌሉያ፣ ዝሰርሐ፣ ንኹሉ ጽቡቕ ዝገበረ፣ ጽቡቕ ዝኾነ ኢየሱስ ክርስቶስ ግና ኣለና። ሃሌሉያ። ስለዚ እስኪ ሃሌሉያ፣ ወዲ ኣምላኽ ኣለኒ በሎ። ሃሌሉያ። ኣብ ኣካውንትኻ ገለ ዘይብልካ ክትከውን ትኽእል ኢኻ፣ ግና ወዲ ኣምላኽ ኣለካ። ስራሕ ዘይብልካ ክትከውን ትኽእል ኢኻ፣ ግና ኢየሱስ ኣለካ። ኣንታ ሙሉእ ውህበት፣ ጽቡቕ ውህበት ካብ ሰማይ ዝወረደ ወዲ ኣምላኽ ግና ኣለካ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ካብቲ እኽሎምን ወይኖምን ዝበዝሓሎም ንላዕሊ ኢየሱስ ተዋሂብካ ኣሎ። ሃሌሉያ። ወዲ ኣምላኽ ኣለካ። ሃሌሉያ። ወዲ ኣምላኽ ኣለና። ሃሌሉያ። ኣሜን። ወዲ ኣምላኽ ዘለዎ ህይወት ኣለዎ፣ ተስፋ ኣለዎ፣ መጻኢ ኣለዎ፣ ኣቦ ኣለዎ። ሃሌሉያ። ኣብ ሰማያት ከኣ ርስቲ ኣለዎ። ሃሌሉያ። ወዲ ኣምላኽ ዘለዎ ኣይሓፍርን እዩ፣ ኣይደንን እዩ። ሃሌሉያ። ቀኒዑ እዩ ዝኸይድ። ሃሌሉያ። ዕድኡ ዝተኸፍለሉ እዩ። ሃሌሉያ። ኢየሱስ ኣለኒ እስኪ በሉ። ሃሌሉያ። ሰብኣይ ዘይብልኪ ኢየሱስ ኣለኪ። ሰበይቲ የብልካን ኢየሱስ ኣለካ። ውላድ የብልካን ኢየሱስ ኣለካ። ሃሌሉያ። ቻካታራ ላባጋንዶ ሴሌብን ኢየሱስ ኣለኒ ይበል ጉባኤ። ሃሌሉያ። ወዲ ኣምላኽ ኣለኒ ይበል ጉባኤ። ሃሌሉያ። ኢየሱስ ኣሎ ምሳይ በሉ። ሃሌሉያ። ንኹሉ ነገረይ ጽቡቕ ዝገበረ። ሃሌሉያ። ኣሜን። ዝዓበየ ውህበት ናይ ኣቦ ኢየሱስ ክርስቶስ ወዲ ኣምላኽ ኣለና። ሃሌሉያ። ውህበተይ ኣይሸይጥ ኣይልውጥ በሉ እስከ። ሃሌሉያ። ኣይደራደርን እየ በሉ። ሃሌሉያ። ብኹርናይ ኣይሸይጥን እየ በሉ። ሃሌሉያ። ኣሜን። ኣሜን። እዚ እኮ ሃሌሉያ ከይሓፈርካ ቅንዕ ኢልካ ዝዛረብ ነገር እዩ። ሃሌሉያ። ኢየሱስ ክርስቶስ ኣለኒ። ቻካታ። ኢየሱስ ክርስቶስ ኣለና። ነገራት የብልካን ትኸውን ትኽእል ኢኻ፣ ስራሕ ስኢንካ ትኸውን ትኽእል ኢኻ። ሃሌሉያ። ወዲ ኣምላኽ ግና ምሳኻ ኣሎ። ቁሊሕ በል እሞ ረኣዮ። ሃሌሉያ። ካብኡ ሰላም ክውሕዘልካ እዩ። ካብኡ ሓጎስ ክውሕዘልካ እዩ። ካብኡ ሃሌሉያ ክብሪ ክውሕዘልካ እዩ። ሃሌሉያ። ነገራትካ ክወድቕ እዩ። ሃሌሉያ። ካብ ጎዱፍ ዘልዕል ንሓጥኣን ብእምነት ኣጽዲቑ ኣዕሩኽቱን ኣሕዋቱን ዝገብር ምሳይ ውረሱ ዝብል ኣብ የማን ኣምላኽ ዘቐምጥ ሃሌሉያ ወዲ ኣምላኽ ኣሎ። ኢየሱስ ክርስቶስ ጎይታ እዩ። ሃሌሉያ። እስኪ ሰሓቑ ፍሽኽ በሉ ሓንሳብ። ሃሌሉያ። በዚ ጎይታ እዚ ሃሌሉያ። የስ። ዓለምን ሰይጣንን ነገራት እናረኣዩ እንታይ ኣለካ ክብለካ ይኽእል እዩ። ንዓይ ከምኡ ኢሉኒ ኣሎ ሓደ። ሰበይትኻ የላ፣ ደቅኻ የለ፣ ስራሕ ጽቡቕ የብልካን፣ ገዛ ኣይገዛእኻን፣ 8 ዓመት ጌርካ ኢሉኒ። እንታይ ኣለካ ኢሉኒ። ወዲ ኣምላኽ ዝበሃል ኣለኒ። ኢየሱስ ዝበሃል ኣለኒ። ሃሌሉያ። ኢየሱስ ዝበሃል ኣለኒ። ሃሌሉያ። እስኻ ዘይትፈልጦ ኣነ ዝፈልጦ። ሃሌሉያ። እስኻ ዘይጠዓምካዮ ኣነ ዝጠዓምክዎ ኢየሱስ ዝበሃል ግና ኣለኒ። እስኪ ኢየሱስ ዝበሃል ኣለኒ በሉ። ኢየሱስ ዝበሃል ኣለኒ። ኢየሱስ ኣለኒ። ሃሌሉያ። ኢየሱስ ኣለኒ። ኢየሱስ ኣለኒ። ኢየሱስ ከኣ ምልኣት እዩ። ኢየሱስ ከኣ ንዘለኣለም ዘፍቅር እዩ። ኢየሱስ ከኣ ምልኣት እዩ። ኣሜን። ጸልማትና ዝጋለሀ፣ ሓጢኣትና ዘርሓቐ፣ ንውድቀትና ብትንሳኤ ዝለወጠ ኢየሱስ። ኣሜን። ጉባኤ ኢየሱስ ይበል፣ ሃሌሉያ። ኢየሱስ ይበል ብትብዓት፣ ሃሌሉያ። ኣሜን። ኢየሱስ ኣለኒ በል፣ ሃሌሉያ። ኣሜን። ኢየሱስ ወዲ ኣምላኽ። ሃሌሉያ። እምበኣር በዚ ኢየሱስ እዚ ዝዓረፍና ሰባት ኢና። ኣሜን። እንታይ ኣለካ ተኢሎምኻ እንታይ ትብል? ኢየሱስ ኣለኒ። ወክ ክትገብር ከለኻ እንታይ ኮንካ ትሕጎስ ኣለኻ? ኢየሱስ ኣለኒ። ሃሌሉያ። ኢየሱስ ኣለኒ። ካባይ ዘይውሰድ ጽቡቕ ግደ ሓርየ ኣለኹ ጥራይ በል። ኢየሱስ ክርስቶስ ጎይታ እዩ። ሎም መዓልቲ ኢየሱስ ክርከበልና እዩ ኣብዚ ቦታ። ኢየሱስና ናብቶም ናቱ መጸ ከም ዝተጻሕፈ ናብዞም ናቱ ዝኾነ ጉባኤ መጺኡ ኣሎ እብለካ ኣለኹ። ኣይዛረብን እየ ዝበለ ሎሚ ክዛረብ እዩ። ኣይሰምዕን እየ ዝበለ ሎሚ ክሰምዕ እዩ። ኣይብተኽን እየ ዝበለ ሎሚ ክብተኽ እዩ። ብወዲ ኣምላኽ ክብተኽ እዩ። ሃሌሉያ። ነዚ ዓባስን ዘይዛረብን ጸማምን ዝነበረ እንታይ ገይርዎ? ዝዛረብን ዝሰምዕን ገይሩ ኣቖሞ። ንሳቶም ከኣ እንታይ ኢሎም? እዝስ ንኹሉ ጽቡቕ ገበሮ ኢሎም ኣዝዮም ተገረሙ። ኣይሰምዕን እየ ዝበለ ክሰምዕ ኢሎም። ብስም የሱስ ክሰምዕ ይብል ኣለኹ። ኣይሰምዕን እየ ዝበለ ክሰምዕ ኢሎም። ኣነ ዝበለ ክወድቕ ኢሎም። ክለቅቕ ኢሎም። ኢየሱስ ጎይታ እዩ። ስም የሱስ እዩ ዝገብሮ። ሃሌሉያ። ኣሜን። ስለዚ ወዲ ኣምላኽ ኣለና። ወዲ ኣምላኽ ኣለና። ኢየሱስ ጎይታ እዩ። ሃሌሉያ። ፍትወይ ሓንሳብ ምስ ኣተወ ናብ ቤተይ፣ ጋሊህዎ ንኹሉ ጸልማተይ። ንሱ ምልኣተዩ ምልኣት ናተይ፣ ወደ ውዕሎ ኣይርከብን ኣብ ቤተይ። ፍትወይ ሓንሳብ ምስ ኣተወ፣ ጋሊህዎ ንኹሉ ጸልማተይ። ንሱ ምልኣተዩ ምልኣት ናተይ፣ ወደ ኣይርከብን ኣብ ቤተይ። ኣላሊህዎ ብጸልማት መሊእዎ ጎይብታተይ። ሃሌሉያ! ኣንታ ኢየሱስ ኣሎ ቤትካ። ሃሌሉያ! ቤትካ ጥራይ ኣይኮነን ዘሎ። ሃሌሉያ! ኢየሱስ መሊእዎ ኣሎ። ሃሌሉያ! ልብኻ ብኢየሱስ ተመሊኡ ኣሎ። ቤትካ ብኢየሱስ ተመሊኡ ኣሎ። ውሽጥኻ ብኢየሱስ ተመሊኡ ኣሎ። እዚ ቤት ብኢየሱስ ተመሊኡ ኣሎ። ሃሌሉያ! ነብሰይ ረኺባቶ ዘላ ፈታዊ ዝምረጽ ካብ ማንም ንላዕሊ። ኣሰይ ኢየሱስ! ዘይልውጦ ኩነታት ዙፋኑ ሃሌሉያ! ዘይለም ንዘመናት ንዘመናት። ነፍሰይ ረኺባቶ ዘላ ፈታዊ ዝምረጽ ካብ ኩሉ ንላዕሊ ግዜ ዘይልውጦ ኩነታት ዙፋኑ ዘይጠልም ንዘመናት ንዘመናት። ኣብ ከተማ ንሱ እዩ፣ ኣብ በረኻ ንሱ እዩ፣ ኣብ ህይወተይ ንሱ እዩ፣ ኣብ ውሽጠይ ንሱ እዩ። ነፍሰይ ረኺባቶ ዘላ ፈታዊ ዝምረጽ ካብ ማንም ንላዕሊ ግዜ ዘይልውጦ ኩነታት ዙፋኑ ዘይጠልም ንዘመናት ንዘመናት። ሃሌሉያ። ኪዳኑ ዘይጠልም ንዘመናት፣ ኪዳኑ ዘይጠልም ንዘመናት፣ ንዘመናት። ሃሌሉያ። ኪዳኑ ዘይጠልም ኣምላኽ፣ ሃሌሉያ። ኪዳኑ ዘይጠልም ኣምላኽ ኣምላኽና እዩ፣ ሃሌሉያ። ክብሪ ንስሙ ይኹን። እሙን ዝኾነ ኣምላኽ፣ ሃሌሉያ። ናይዚ ኣምላኽ እዚ ብምዃንና ባህ ይብለና፣ ሃሌሉያ። ሃሌሉያ። ኪዳኑ ዘይጠልም ንዘመናት፣ ኪዳኑ ዘይጠልም ንዘመናት፣ ንዘመናት። ሃሌሉያ። እዚ ኣምላኽ እዚ እሙን ኣምላኽ፣ ናትና ኣምላኽ እዩ። ሃሌሉያ። ክብሪ ንስሙ ይኹን። ሃሌሉያ። ኦ ሃሌሉያ። ኪዳኑ ዘይጠልም እሙን ኣምላኽ። ሃሌሉያ። ውሉዱ ክንበሃል ዕድለኛታት ኢና። ሃሌሉያ። ካብ ቃል ኣምላኽ ከንብብ እየ። ሃሌሉያ። ኣብ ኢሳያስ፣ ኣብ ትንቢት ኢሳያስ 36 37 ተሪእና፣ ኣሶር ዝበሃል ንጉስ ነይሩ። እዚ ኣሶር እዚ ንብዙሓት እንዳሰዓረ ዝመጸ ንጉስ እዩ። ንብዙሓት ሃገራት ዝገዝአ፣ ንኹሎም በቃ ንጉስ ሰማርያ፣ ንጉስ ይዝርዝሮም እዩ ኣሎ። ብዙሓት ነጋውስ እንዳሰዓረ ምስ መጸስ ተዓብዩ። ኣብቲ ኩሉ ዝኽእል ኣምላኽ ከኣ፣ ኣብቲ ህዝቢ ኣምላኽ ከምኡ ዝኽእል መሲልዎ፣ ንዕኦም ከኣ ክገዝኦም ዝኽእል መሲልዎሲ፣ ከፈራርሖም ጀሚሩ። ሽዑ ኣብ 37 ተሪእና፣ ንጉስ ህዝቅያስ በቃ ክሳዕ ክዳኑ ቀዲዱሲ ናብ ኢሳያስ ልኢኹ፣ "በጃኻ ጸሊ፣ ከምዚ ብለና ኣሎ" ኢሉ። ሃሌሉያ። ሽዑ ኣብ ኩሎም ዝሰዓረ ንጉስ እግዚኣብሔር እንታይ ኢሉ መሊስሉ? ግርም እዩ ድብለኒ። ኣብ 37:5 እንድሕር ርኢና፣ እግዚኣብሔር ከምዚ ይብል፣ "በተን ሓሽከር ንጉስ ኣሶር ንኣይ ዝጸረፈለን፣ ንስኻ እውን ዝሰማዕካየን ቃላት ኣይትፍራህ" ኢሉ። እንታይ ኢልዎ? ኣይትፍራህ። "እንሆ ኣነ መንፈስ ክሰደሉ እየ፣ ወረ ሰሚዑ ኸኣ ናብ ሃገሩ ክምለስ እዩ፣ ኣብ ሃገሩ እውን ብሰይፊ ክወድቕ" ኢሉ መሊስሉ። እዚ ንኹለን ሃገራት፣ ንኹሎም ኣማልኽቲ ሃገራት እዩ ከማን፣ ነቶም ሃገር ከማን፣ ነቶም ኣማልኽቶም እዩ ስዒሩ። ግናኸ ኣብ ህዝቢ ኣምላኽ ክሰልጦ ኣይከኣለን። ስለዚ ህዝቢ ኣምላኽ ኣብ ህይወትካ እንታይ እዩ ኣሶር ኮይኑካ ዘሎ? ሕማም ድዩ? ኣርዑት ድዩ? ዋትኤቨር። ክርስቶስ የሱስ ኣብ መስቀል ብምስቃሉ፣ ደሙ ብምፍሳሱ፣ ሃሌሉያ፣ እስኻ ሰዓሪ ኢኻ። ኣይትፍራሕ እብለካ፣ ሃሌሉያ። ኣይትፍራሕ፣ ንስኻ ሰዓሪ ኢኻ። ዝሞተ ነገር እንተሃለወካ እኳ ከይተረፈ፣ ኣብ ስጋኻ ብሕማም ድዩ ብዝተፈላለየ ነገር ዝሞተ፣ this is done ዝተባሃልካዮ እንድሕር ኣሎ፣ ሃሌሉያ። እዚ ኣምላኽ እዚ እንታይ እዩ? ንጉስ ነገስታት፣ ጎይታ ጎይቶት፣ ሃሌሉያ። ኣብዚ ምድሪ እዚ ንሱ እንታይ እዩ? ጎይታ እዩ፣ ሃሌሉያ። ኣብዚ ህዝቢ እዚ እሱ እንታይ እዩ? ጎይታ እዩ፣ ሃሌሉያ። ንሕማም ስዒርዎ እዩ፣ ሃሌሉያ። ብቑስሉ ፈዊሱ እዩ፣ ሃሌሉያ። ስለዚ ምስዚ ናይዚ ዓመት ጥቕሲ ክንሰማማዕ ኢና። ናይ ተኣምራት ኣምላኽ እዩ ኣምላኸይ ክንብል ኢና። ዝሞተ ነገረይ፣ ዝጨነወ ነገር እኳ እንተኾነ፣ ሃሌሉያ፣ ከተስኦ እዩ እሱ፣ ሃሌሉያ። ከተስኦ ንሱ እሙን እዩ፣ ኦልሬዲ ገይርዎ እዩ። እመን ጥራሕ፣ ሃሌሉያ፣ ሃሌሉያ። ዝሞተ ነገር፣ ዝጨነወ ሬሳ ንስኻ ከተተስእ ትኽእል ኢኻ እንዳበልና ክንዝምር ኢና። ክብሪ ንስሙ ይኹን። ሃሌሉያ፣ ዓብዩ ኣምላኽና፣ ሃሌሉያ። ኣብ ክእለትና፣ ኣብቲ ዝተባሃልናዮ፣ ኣብቲ ዝተደምደመ ኣይንጠምት። እቶም ህዝቢ እንታይ እዮም ኢሎም? ኣይመለሱን። ጸጥ፣ ስቕ፣ ስቕ በሉ ኢልዎም ነይሩ እቲ ንጉስ። ምስቲ ሕማምካ፣ ምስቲ ገለመሌኻ ኣይትዛረብ። ምስ መን ተዛረብ? ምስ ኣምላኽ። ናብ ኣምላኽ ኪድ፣ ናብኡ ተዛረብ፣ ምስኡ ተዛረብ። ምስቲ ነገርካ ጎዲሉ ዘሎ ኣይትዛረብ። ምስ መን ተዛረብ? ምስ ኣምላኽ። ምኽንያቱ መልሲ ኣለዎ። ሃሌሉያ። ኣይትፍራህ ዝብል ኣምላኽ እዩ። ዝስዕር ኣምላኽ፣ ስዒሩ እዩ። ሃሌሉያ። ንስኻ ድማ ብርድኢት ክትስዕር ኢኻ። ሃሌሉያ። ስለዚ ምስኡ ንሰማማዕ። ዝሞተ ስጋ፣ ዝጨነወ ሬሳ ከተተስኦ ንስኻ ትኽእል ኢኻ ክንብል ኢና። ሃሌሉያ። ክብሪ ንስሙ ይኹን። ዝሞተ ስጋ፣ ዝጨነወ ሬሳ፣ ከመይ ከም ተተስኦ ንስኻ ትረኢ። የሱሰይ ትሓሊ፣ እወ ትኽእል፣ ከተተንስእ ብሓይሊ። ዝሞተ ስጋ፣ ዝጨነወ ሬሳ፣ ከመይ ከም ተተስኦ የሱሰይ ትሓሊ፣ እወ ትኽእል፣ ከተተንስእ። ዘይትሓሊ፣ እወ ትኽእል ከተተንስእ ብሓይሊ ዝሞተ፣ ዝሞተ ስጋ፣ ዝጨነወ ሬሳ፣ ከመይ ከም ተተስኦ የሱሰይ ትሓሊ፣ እወ ትኽእል ከተተንስእ ብሓይሊ። መኻንነት እንተኾነ እቲ ዝረአ፣ ቃላትካ ግን ክትፈሪ ኢኻ እንካ በለ። ስምረተይ ገብሮ ምስቲ ዝሓየለ፣ ከም ከዋኽብቲ ዝብዝሑ ክፈሪ ኢለ። መኻንነት እንተኾነ እቲ ዝረአ፣ ቃላትካ ግን ክትፈሪ ኢኻ እንካ በለ። ስምረተይ ገብሮ ምስቲ ዝሓየለ፣ ከም ከዋኽብቲ ዝብዝሑ ክፈሪ ኢለ። ዝሞተ ስጋ፣ ዝጨነወ ሬሳ፣ ከመይ ከም ተተስኦ የሱሰይ ትሓሊ፣ እወ ትኽእል ከተተንስእ ብሓይሊ። ዝሞተ ስጋ፣ ዝጨነወ ሬሳ፣ ከመይ ከም ተተስኦ የሱሰይ ትሓሊ፣ እወ ትኽእል ከተተንስእ ብሓይሊ። ነቲ ዝኣምን ንኣምላኽ ኣማልኽቲ፣ ዘይብሉ መዳርግቲ፣ ንርሱዕ ዝዝክር፣ ንምዉት ዘተንስእ፣ ዝገብር ንኹሉ ጽቡቕ፣ ንርሱዕ ዝዝክር፣ ንምዉት ዘተንስእ፣ ዝገብር ንኹሉ ጽቡቕ። ነዚ ዝኣምን ንኣምላኽ ኣማልኽቲ፣ ዘይብሉ መዳርግቲ፣ ንርሱዕ ዝዝክር፣ ንምዉት ዘተንስእ፣ ዝገብር ንኹሉ ጽቡቕ። ንርሱዕ ዝዝክር፣ ንምዉት ዘተንስእ፣ ዝገብር ንኹሉ ጽቡቕ። ኣቤት ፍጥረት ኣይቶ ተደነቀብህ፣ የእኛማ እግዚአብሔር እኩያ የለህ፣ እኩያ የለህ። ኣቤት ፍጥረት ኣይቶ ተደነቀብህ፣ የእኛማ እግዚአብሔር እኩያ የለህ፣ እኩያ የለህ፣ እኩያ የለህ፣ እኩያ የለህ። ዝበለ የለን እዩ ብሓቂ ኣብ ሰማይ ኣብ ላዕሊ ኣብ ታሕቲ ኣብ ምድሪ ከማኻ ዝበለ የለን እዩ ብሓቂ የለን ከማኻ የለን ከማኻ እግዚኣብሔር የለን ከማኻ የለን ከማኻ የለን ከማኻ እግዚኣብሔር የለን ከማኻ የለን ከማኻ የለን ከማኻ እግዚኣብሔር የለን ከማኻ። ኣቤት ፍጥረት ኣይቶ ተደነቀብህ የኛማ እግዚአብሔር እኩያ የለህ እኩያ የለህ እኩያ የለህ እኩያ የለህ። ኣቤት ፍጥረት ኣይቶ ተደነቀብህ የኛማ እግዚአብሔር እኩያ የለህ እኩያ የለህ እኩያ የለህ እኩያ የለህ። ኣቤት ፍጥረት ኣይቶ ተደነቀብህ የኛማ እግዚአብሔር እኩያ የለህ እኩያ የለህ እኩያ የለህ እኩያ የለህ። የኛማ እግዚአብሔር እኩያ የለህ እኩያ የለህ እኩያ የለህ እኩያ ተደነቀብህ የኛማ እግዚአብሔር እኩያ የለህ እኩያ የለህ እኩያ የለህ እኩያ የለህ። ሃሌሉያ። ዝመዓራረዮ ዘይብሉ ኣምላኽ፣ ሃሌሉያ። እዚ ዝመዓራረዮ ዘይብሉ ንጉስ፣ ሃሌሉያ፣ ኣምላኽና ስለ ዝኾነ ይመስገን። ሃሌሉያ። ዕድለኛታት ኢና። እዚ ኣምላኽ እዚ፣ እዚ ዝወዳደሮ ዘይብሉ፣ ከቢዱኒ፣ ኦ፣ እዚ ኣይክእሎን እዩ፣ እዚ ዘፍርሕ እዩ ዝብሎ ዘይብሉ ኣምላኽ፣ ሃሌሉያ። ኣሜን። እሱ እዚ ኣምላኽ እዚ፣ ሃሌሉያ፣ ኣምላኽና እዩ። ከባድ የሚባል ነገር አታውቅም፣ አስፈሪ የሚባል ነገር አታውቅም፣ አይሆንም የሚል ቃልን አታውቅም። ይሄ መጣ ብለህ አትደነግጥም። ከባድ የሚባል ነገር አታውቅም፣ አስፈሪ የሚባል ነገር አታውቅም፣ አይሆንም የሚል ቃልን አታውቅም። ይሄ መጣ ብለህ አትደነግጥም። ስለዚህ ዝም ብዬ አመልክሃለሁ፣ ስለዚህ ዝም ብዬ አመልክሃለሁ፣ ስለዚህ ዝም ብዬ አመልክሃለሁ፣ ስለዚህ ዝም ብዬ አመልክሃለሁ፣ ስለዚህ ዝበሃል ዘይፈልጥ ኣምላኽ ኣምላኽና ስለ ዝኾነ ክብሪ ንስሙ ይኹን። ሃሌሉያ። ዕድለኛታት ኢና ነዚ ኣምላኽ እዚ ኣምላኽና ክንብሎ ስለ ዝፈቐደልና። ሃሌሉያ። ክብሪ ንስሙ ይኹን። ዕድለኛ እየ እንዳበልና ሪኮግናይዝ ክንገብሮ ኢና ነቲ ዝሃበና ዕድል። ሃሌሉያ። We recognize it ክንብሎ ኢና። ዕድለኛ እየ። I recognize it. ኣነ ሪኮግናይዝ ይገብሮ ኣለኹ። እቲ ዝሃብካኒ ዕድል ኣፍልጦ ይህቦ ኣለኹ ክንብሎ ኢና። ሃሌሉያ። እቲ ዕድልሲ ሳምታይምስ ይሽፈን እዩ። ብዘይተገብረልካ ብገለ ብገለሲ ይሽፈን። No, we recognize it. ሃሌሉያ። ኣሜን። We recognize ነዚ ዕድል እዚ። ኣሜን። ዕድለኛ እየ ክንብሎ ኢና። ዕድለኛታት ኢና። ሃሌሉያ። ዕድለኛ እየ እንዳበልና ክንዝምር ኢና ሕጂ። ሃሌሉያ። ኣብ ዙርያይ ኩሉ ከቢብካኒ፣ ኣይትፍቶ፣ ክንደይ ትፍቶ፣ እቲ ኢየሱሰይ፣ ክንደይ ትፍቶ፣ ክንደይ ትፍቶ፣ ክንደይ ትፍቶ፣ ኣታ ተፈታዊ፣ ክንደይ ትፍቶ፣ ክንደይ ትፍቶ፣ ክንደይ ትፍቶ፣ እቲ ኢየሱሰይ፣ ክንደይ ትፍቶ፣ ክንደይ ትፍቶ፣ ክንደይ ትፍቶ፣ ኣታ ተፈታዊ፣ ክንደይ ትፍቶ፣ ክንደይ ትፍቶ፣ ክንደይ ትፍቶ። ዘይምኖ ክብሪ፣ ዘይምኖ ክብሪ፣ ኦ ክብሪ፣ ኦ ክብሪ፣ ርኢኻዮ ዘይምኖ ግርማ፣ ዘይምኖ ግርማ፣ ኦ ግርማ፣ ኦ ግርማ፣ ናይ ኢየሱሰይ ክብሪ፣ ናይ ኢየሱሰይ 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 ግርማ። ዘይምኖ ክብሪ፣ ዘይምኖ ክብሪ፣ ኦ ክብሪ፣ ኦ ክብሪ፣ ርኢኻዮ ዘይምኖ ግርማ፣ ዘይምኖ ግርማ፣ ኦ ግርማ፣ ኦ ግርማ፣ ናይ ኢየሱሰይ ክብሪ፣ ናይ ኢየሱሰይ ግርማ፣ ናይ ኢየሱሰይ ክብሪ፣ ናይ ኢየሱሰይ ግርማ፣ ናይ ኢየሱሰይ ክብሪ፣ ናይ ኢየሱሰይ ግርማ፣ ናይ ኢየሱሰይ ኣመልክሃለሁ፣ ስለዚ ዝም ብዬ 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 ኣመልክሃለሁ። ነባር የሚባል ነገር አታውቅም፣ አስፈሪ የሚባል ነገር አታውቅም፣ አይሆንም የሚል ቃልም አታውቅም። ይመታ ብለህ አትደነግጥም። ነገር አታውቅም፣ አስፈሪ የሚባል ነገር አታውቅም፣ አይሆንም የሚል ቃልም አታውቅም። ይመታ ብለህ አትደነግጥም። ስለዚህ ዝም ብዬ አመልክሃለሁ። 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 ነገር አታውቅም፣ አስፈሪ የሚባል ነገር አታውቅም፣ አይሆንም የሚል ቃልም አታውቅም። ይመታ ብለህ አትደነግጥም። ስለዚህ ዝም ብዬ አመልክሃለሁ። ስለዚህ ዝም ብዬ አመልክሃለሁ። ስለዚህ ዝም ብዬ አመልክሃለሁ። ስለዚህ ዝም ብዬ አመልክሃለሁ። እድለኛዬ፣ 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 እንኳነኝ ናትካ እድለኛዬ፣ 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 ከለኹም፣ ሃሌሉያ፣ ዕድለኛ እየ። ናትካ ብምዃነይ ዕድለኛ እየ። ናይዚ ሕብረት እዚ ኣባል ብምዃነይ ዕድለኛ እየ። በቃ ክሓድዎ። ዋትኤቨር ዓይንኹም ዘርእየኩም ክሓድዎ። ሳምታይምስ ስቕ ኢልካ ትገብሮ ዘይብልካ ትመጽእ ዘለኻ መስለካ። ኖ። ምስ ሕብረት ኣምላኽ፣ ምስ ህዝቢ ኣምላኽ ስለ ዘለኹ ኣነ ዕድለኛ እየ። ሃሌሉያ። ዕድለኛ እየ። እንዳረገጽኩሞ ምጹ። ምስ ህዝቢ ኣምላኽ፣ ዋትኤቨር ብየሱስ ክርስቶስ ዝደሓነ ህዝቢ ምስኡ ስለ ዘለኹ ኣነ ዕድለኛ እየ። ሃሌሉያ። ከመይ ዓይነት እዩ እቲ ሰብ ብዘየገድስ፣ እቲ ኣብኡ ዘሎ መንፈስ፣ እቲ ዘድሓኖ መንፈስ ግን ክቡር መንፈስ ስለ ዝኾነ፣ ሃሌሉያ። ኣነ ናይዚ ሰብ እዚ ምስኡ ሓቢረ ስለ ዘለኹ እንታይ እየ? ዕድለኛ እየ። ሃሌሉያ። ስለዚ ዕድለኛ እየ እንዳበልኩም ምጹ። ክብሪ ንስሙ ይኹን። ዕድለኛ እየ። ሃሌሉያ። God bless you. ኢየሱስ ጎይታ እዩ። ክብሪ ንኣምላኽና ይኹን። ከምዚ ዝበለ ዝሃበና እግዚኣብሔር እዩ። ከም እግዚኣብሔር ዝበለ ሓያል፣ ከም ኣምላኽና ዝበለ ከውሒ፣ ከም ኣምላኽና ዝበለ ዓቢ የለን። እግዚኣብሔር ኣምላኽ ዝተመስገነ ይኹን። ነዚ ዓቢ ኣምላኽ፣ ነዚ ኩሉ ዝኽእል ኣምላኽ፣ ነዚ ዘለኣለማዊ ኣምላኽ ከነምልኽ ድማ ዕድለኛታት ኢና። ኣዝዩ ዓቢ ክነሱ ግናኸ ብምሕረት ዝጥምት፣ ኣዝዩ ግኑን ክነሱ ሰማይን ምድርን ባሕርን ኣብኡ ዘሎ ኩሉ ዝፈጠረ ክነሱ፣ ንውሉዱ ግና ብምሕረት ዝጥምት። ኣየ ከም ግብርና እንተዝኸውን፣ ኣየ ከም ስራሕና እንተዝኸውን፣ ኣበይ ምሃለና? እግዚኣብሔር ግና ክሳዕ ክንድዚ ሓያል፣ ክሳዕ ክንድዚ ዓቢ፣ ክሳዕ ክንድዚ ከኣሊ ክነሱ፣ ንዓይን ንዓኻትኩምን ከም ግብርና ዘይኮነስ ብምሕረቱ የንብረና። ምሕረት እግዚኣብሔር ዓቢ እዩ። ክብሪ ንኣምላኽ ይኹን። ሎሚ እውን ደጊምና ስለ ሃገርናን ስለ ህዝብናን ኣብ ቅድሚ እግዚኣብሔር ኣምላኽ ክንቀርብ ኢና። ንዓይን ንዓኻትኩምን እግዚኣብሔር ኣብዚ ደው ዘበለና ንኽብሪ እግዚኣብሔር ክንከውን፣ ስለ ህዝብናን ስለ ሃገርናን ክንማልድ እዩ። ክብሪ ንኣምላኽ ይኹን። ኣብ ዘፍጥረት ከምዚ ዝብል ጽሑፍ ኣሎ። ዘፍጥረት 20:19 እንተ ደኣ ርኢና፣ 18:20፣ እግዚኣብሔር ድማ ጭራሕ ምራሕ ሶዶም ገሞራን በዚሑ እዩ እሞ፣ ሓጢኣቶም ከኣ ኣዝዩ በርቲዑ እዩ። ስለዚ ከምቲ ናባይ ዝመጸ ጭራሕ ምራሕ ፈጺሞም ገይሮሞ ወይስ እንተ ኮይኖም ክፈልጥ ወሪደ ክርኢ እየ በለ። እቶም ሰባት ድማ ከምኡ ካብኡ ገጾም መሊሶም ናብ ሶዶም ገጾም ከዱ። ኣብርሃም ከኣ ገና ኣብ ቅድሚ እግዚኣብሔር ደው ኢሉ ነበረ። ኣብርሃም ድማ ቀሪቡ ነቲ ጻድቕሲ ምስቲ ረሲእ ዶ ከተጥፍኦ ኢኻ? ምናልባሽ ኣብታ ከተማ 50 ጻድቃን ይርከቡ ይኾኑ እዮም እሞ፣ ከተጥፍኦም ዶ ምእንቲ እቶም ኣብኣ ዘለዉ 50 ጻድቃን ኢልካስ ነታ ቦታ ኣይትንሕፋን? ንጻድቕሲ ምስቲ ረሲእ ምቕታል፣ ከምዚ ዝበለ ነገር ምግባርሲ ካባኻ ይርሓቕ። እቲ ጻድቕ ከምቲ ረሲእ ክኸውንሲ ካባኻ ይርሓቕ። እቲ ፈራዲ ኹላ ምድርስ ፍትሒ ዶ ኣየውጽእን እዩ? በለ። እግዚኣብሔር ከኣ ኣብ ሶዶም ኣብ ማእከል እታ ከተማ 50 ጻድቃን እንተ ረኸብኩላስ፣ ንብዘላ እታ ቦታ ምእንታታቶም ኢለ ክንሕፋ እየ በለ። ኣብርሃም ድማ መሊሱ፣ እንሆ ኣነ መሬትን ሓሙኽሽትን ክነሰይ ምስ ጐይታይ ክዛረብ ደፈርኩ። ምናልባሽ ካብቶም 50 ጻድቃን ሓሙሽተ ይጎድሉ ይኾኑ። ብዛዕባ እቶም ሓሙሽተ ዶ ንብኸተማኣ ከተጥፍኣ ኢኻ? በለ። ንሱ ኸኣ ኣብርሃምን 45 እንተ ረኸብኩላስ ኣየጥፍኣን እየ በለ። ከም ብሓድሽ ድማ ምናልባሽ 40 ይርከቡዋ ይኾኑ ኢሉ ተዛረቦ። ምእንቲ እቶም 40 ኢለ ኣይገብሮን እየ በለ። ንሱ ኸኣ፣ ጎይታይ፣ ብዘረባይ ደኣ ኣይትኾሪ፣ ምናልባሽ 50 ይርከባ ይኾኑ በለ። 30 እንተ ረኸብኩላስ ኣይገብሮን እየ በለ። ንሱ ድማ፣ እንሆ፣ ምስ ጎይታይ ክዛረብ ደፈርኩ፣ ምናልባሽ 20 ግዲ ይርከብዋ ይኾኑ በለ። ምእንቲ እቶም 20 ኣየጥፍኣን እየ በለ። ንሱ ኸኣ፣ ጎይታይ፣ ሓንሳእ ጥራይ ክዛረብሲ ኣይትኾሪ ደኣ፣ ምናልባሽ 10 ግዲ ይርከብዋ ይኾኑ በለ። ምእንቲ እቶም 10 ኣየጥፍኣን እየ በለ። እግዚኣብሄር ድማ ምስ ኣብርሃም ተዛሪቡ ምስ ወደአ ኸደ፣ ኣብርሃም እውን ናብ ቦትኡ ተመልሰ። ክብሪ ንኣምላኽ ይኹን። እዚ እግዚኣብሄር፣ ኣብርሃም ምስ እግዚኣብሄር ዝተዘራረቦ ስለ ህዝቡ እዩ። ክብሪ ንኣምላኽ ይኹን። ሎሚ እግዚኣብሄር ቅኑዕ ፈራዲ እዩ። ነቶም ሓጥኣንሲ፣ ነቶም ጻድቃንሲ ከምቶም ሓጥኣን ኣይርእን እዩ። ኣነን ንስኻትኩምን ኣብዚ ደው ኢልና ኣለና። ምድሪ ተባላሽያ፣ ካብ እግዚኣብሄር ኣምላኽ ርሒቓ፣ ክብሪ ኣምላኽ ድማ ጠፊኡሉ ኣብ ዘለሉ ዘመን፣ ሎሚ ክብሪ እግዚኣብሄር ክምለስ ንዓይን ንዓኻትኩምን ኣብዚ ደው ኣቢሉና ኣሎ። ካብ ኩሉ ክፉእ፣ ካብ ኩሉ ኲናት፣ ካብ ኩሉ ነገር እግዚኣብሄር መታን ከውጽኣና፣ ኣነን ንስኻትኩምን ኣብዚ ደው ኢልና ኣለና። ኣይ ብሓይልናን እዩ፣ ኣይ ብኽእለትናን እዩ፣ እግዚኣብሄር ግና ንዓይን ንዓኻትኩምን ነዛ ዘመን እዚኣ ደው ኣቢሉና ኣሎ። እስኪ ካብ ዘለናዮ ንተስእ እሞ ኣብ ቅድሚ እግዚኣብሄር ንጸሊ። ምሕረትካ ሃበና፣ ይቕረ በለልና፣ ወድኣዮ ንመከራና። ዘመን ሰላምን ዕረፍትን ምስጋናን ጎይታ ስደደልና። ይቕረ በለልና፣ ወድኣዮ ንመከራና። ዘመን ሰላምን ዕረፍትን ምስጋናን ጎይታ ስደደልና። ይቕረ በለልና፣ ወድኣዮ ንመከራና። ዘመን ሰላምን ዕረፍትን ምስጋናን ጎይታ ስደደልና። እስከ ይቕረ በለልና፣ ርድኣና እግዚኣብሄር፣ መሓረና እግዚኣብሄር። ካብ ቅድሜኻ ወጺና ኢና፣ ክብርኻ ድማ ስኢንና ኢና እግዚኣብሄር። ሎሚ ግን ናብ ክብርኻ ምለሰና ንብለካ ኣለና። ሓጽብና ገዲፍና እግዚኣብሄር ናብ ካልእ ሓጽቢ ከይድና ኢና። ሎሚ ግን ናባኻ ንምለስ ኣለና። ጎይታ እግዚኣብሄር ስለ ህዝብና ንቐርብ ኣለና። ጎይታ እግዚኣብሄር ስለ ሃገርና ንቐርብ ኣለና። እግዚኣብሄር ነቶም ዝምለሱኻ እትምለስ ኣምላኽ፣ ነቶም ዝቐርቡኻ ትቐርብ ኣምላኽ፣ ነቶም ብልቦም ናባኻ ዝቐርቡ እግዚኣብሄር ይቕረ ትህብ ኣምላኽ፣ ናይ ይቕሬታ ኣምላኽ። ኣነን ኣሕዋተይን ብናትካ ይቕሬታ ንነብር ኣለና። ኣነን ኣሕዋተይን ናትካ ምሕረት ተረዲእና ኣብ እግርኻ ወዲቕና ኣለና። እግዚኣብሄር ንህዝብና ኣይተደንድኖ። ብይቕሬታ ክመላለስ፣ ብፍቕሪ ክመላለስ፣ ንሓድሕዱ ድማ እግዚኣብሄር ክብርኻ ክርኢ፣ ሓይልኻ ክርኢ እግዚኣብሄር፣ ጸጋኻ ክምለስ፣ ክብርኻ ክምለስ። ኦ እግዚኣብሄር፣ ኣነን ኣሕዋተይን ንጽሊ ኣለና። ኣነን ኣሕዋተይን ናብ እግርኻ ንቐርብ ኣለና። ሃገርና ሃገር ሰላም ክትከውን፣ ምድርና ምድሪ ሰላም ክትከውን፣ ምድርና ምድሪ ወንጌል ክትከውን፣ ምድርና እግዚኣብሄር ክብርኻ እተርኢ ምድሪ ክትከውን፣ ካብ ፈቐዶ ኩርናዕ ተሰዲዱን ፋሕ ኢሉን ዘሎ ህዝቢ ድማ እግዚኣብሔር ገጽካ ክርኢ፣ ክልተ ክሳራ ከይከስር እግዚኣብሔር ናባኻ ክምለስ። ክብርኻ ግለጽ እግዚኣብሔር፣ ሓይልኻ ግለጽ እግዚኣብሔር፣ መንነትካ ግለጽ እግዚኣብሔር፣ ብክብርኻ ተገለጽ እግዚኣብሔር። ቅዱስን ዘለኣለማውን ዝኾንካ እግዚኣብሔር ነመስግነካ ኣሎና። ንዓይን ንኣሕዋተይን ብምሕረትካ ናብዚ ቤት እዚ ጸዊዕካና ኢኻ እሞ ተመስገን። ንዓይን ንኣሕዋተይን ኣብ ቅድሜኻ ስለ ህዝብና ክንቀርብ ጌርካና ኢኻ እሞ ነመስግነካ ኣለና። ጎይታ እግዚኣብሔር፣ ንዓኻ ዘኽብሩ 10 ግዲ ይርከቡ ኾኑ። ስሊኦም ኢልካ ድማ እግዚኣብሔር ትገብር ኢኻ እሞ ነመስግነካ ኣለና። ጎይታ እግዚኣብሔር፣ ህዝብኻ ናባኻ ክጥምት፣ ካብ ኩሉ ሓጽቢ፣ ካብ ኩሉ ነገር ወጺኡ እግዚኣብሔር ሓጽቢ ናባኻ ክሰርሕ፣ ርክቡ ምሳኻ ክኸውን ንጽሊ ኣለና። እግዚኣብሔር ኣምላኽ፣ ጸሎት ጻድቕ ብግብራ ተስልጥ እያ ተባሂሉ ተጻሒፉ እዩ እሞ፣ እንሆ እግዚኣብሔር ኣብ ዝተጸለየ ጸሎት ኣይትንዕቆን ኢኻ እሞ ነመስግነካ ኣለና። ተቐቢልካዮ ኢኻ እሞ ነመስግነካ ኣለና። ክብርኻ ኣብ ህዝብና ክንርኢ ኢና እሞ ነመስግነካ ኣለና። ክብርኻ ኣብ ሃገርና ክንርኢ ኢና እሞ ነመስግነካ ኣለና። እግዚኣብሔር እንሆ ኩሉ ተወዲኡስ እስኻ ብኽብሪ ትምለኸሉ ዘመን ይመጽእ ኣሎ እሞ ነመስግነካ ኣለና። ሓው ንሓው ብፍቕሪ ተሓቋቒፉ ሓደ ኣካል ኮይኑ ንዓኻ መስዋእቲ ዘቕርበሉ ዘመን ይመጽእ ኣሎ እሞ ነመስግነካ ኣለና። ኩሉ ብይቕሬታ፣ ኩሉ እግዚኣብሔር ብምሕረት ተመላሊኡስ እግዚኣብሔር ንኽብርኻ ዝኾነሉ ዘመን ይመጽእ ኣሎ እሞ ነመስግነካ ኣለና። ጎይታ እግዚኣብሔር ኣቦ፣ ጸሎትና ስለ ዝሰማዕካዮ ተመስገን። ስለዛ መዓልቲ እዚኣ ነመስግነካ። ብስም የሱስ፣ ኣሜን። ኢየሱስ ጎይታ እዩ። እግዚኣብሔር ኣምላኽ ዝተመስገነ ይኹን። ብሓቂ ስለ ሃገርናን ስለ ህዝብናን ኣብ ቅድሚ እግዚኣብሔር ከምዚ ክንቀርብ ኩሉ ግዜ እግዚኣብሔር ድማ ንጸሎትና ክሰምዕ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንቋዕ ብደሓንን ብሰላምን ናብ ቤት እግዚኣብሔር መጻኹም። ንመጀመርያ ግዜ ዝመጸ ጋሻ እንተ ደኣ ኣለና፣ እስከ ክንላለየኩም፣ ሰላም ክንብለኩም። እስኪ ጋሻ፣ እስከ ሓፍተይ፣ ካብ ዝመጻኽዮን ሽምክን። ግደይ ሓፍትና፣ እንቋዕ ብሰላም መጻኺ፣ እንቋዕ ብሰላም መጻኹም። እስኪ ክብሪ ንኣምላኽ ይኹን። ኬብሮን ዲበራ፣ ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንቋዕ ብሰላም መጻኺ፣ እንቋዕ ብሰላም መጻኹም። ኢየሱስ ጎይታ እዩ። እዚ ድማ ቤትኩም፣ ቤት ኣቦኹም እዩ። ስለዚ ኩላትና ከዓኒ ሰላም ንበሎም፣ ንፋለጦም። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ኣምላኽ ዝተመስገነ ይኹን። ፕሮግራማትና ኩሉ ከም ዘለዎ እዩ ዘሎ። ኩሉ ግዜ ረቡዕ ካብ ሰዓት 6 ናይ ወንጌል ኣገልግሎት ኣለና። ስለዚ ኣሕዋት ወጺኦም ወንጌል ዝምስክሩሉ፣ ስለ ወንጌል ዝጽልዩሉ ግዜ ስለ ዘሎ፣ ኩላትና ድማ ኣብዚ ክንሳተፍ ዕዱማት ኢና። ከምኡ እውን ብዙም ዝመሓላለፍ ኩሉ ግዜ ሰሉስን ሓሙስን ካብ ሰዓት 8 ምሸት ኣለና። እዚ ድማ ኣብ ገዛና ኣብ ዘለናዮ ቦታ ኮይንና እንሳተፎ ስለ ዝኾነ፣ በቲ ዝጥዕመና ሰሉስን ሓሙስን ካብ ሰዓት 8 ዘሎ ግዜ ኩሉ ሻዕ ክንሳተፍ ቤተ ክርስቲያን ትዕድም። ኩሉ ግዜ ቀዳም ካብ ሰዓት 5 ድማ ናይ ጸሎትን ናይ ቃል ኣምላኽን ናይ ኣምልኾን ግዜ ኣለና። ኣብዚ ድማ ግሩም ዝኾነ ናይ ጸሎት ግዜ ስለ ዘሎ፣ ኩላትና ሓቢርና ስለ ህይወትና፣ ስለ ሃገርና፣ ስለ ደቅና፣ ስለ ብዙሕ ነገር እንጽልየሉን ኣብ ቅድሚ እግዚኣብሔር ድማ እንቐርበሉን ግዜ እዩ። ስለዚ ኩላትና ንጸሎት ንምጻእ። እግዚኣብሔር ኣምላኽ ዝተመስገነ ይኹን። ከምኡ እውን ናይ ሰንበት ኣገልግሎትና፣ ሰንበት ኣብ ሰለስተ እብረ፣ ቀዳማይ እብረ ሰዓት 9፣ ካልኣይ እብረ 11:30፣ ከምኡ ድማ ሳልሳይ እብረ ሰዓት 5 ኣለና። ስለዚ ኩላትና ኣብ ዝጥዕመና ሰባት እናዓደምና ኣብ ቅድሚ እግዚኣብሔር ንጸሊ፣ ቃል ኣምላኽ ንስማዕ። እዚ ግዜ እዚ ብኸምኡ ኢና ንሓልፎ። ክብሪ ንኣምላኽ ይኹን። እግዚኣብሔር እዚ ዝሰርዐ ክብሪ ንስሙ ይኹን። ዘሎና ተወሳኺ መተንባህታ ንፌብርዋሪ 1፣ ካብ ዕለት 1 ስጋብ 20 ዘሎ ናይ ጾምን ናይ ጸሎትን ግዜ፣ ብጾምን ብጸሎትን ናብ እግዚኣብሔር እንቐርበሉ፣ ክብሪ እግዚኣብሔር እንደልየሉ ግዜ ስለ ዝኾነ፣ ኩላትና ነዚ መዓልቲ ኣብ ፌብርዋሪ 1 ስጋብ 21 ን21 መዓልቲ ቤተ ክርስቲያን ኣዳልያ ኣላ። ከመይ ገይሩ ከም ዝካየድ ከኣ ኣብ ዝመጽእ ሰሙን ከኣ ክሕበረና እዩ። ኩላትና ግና ጾምን ጸሎትን ስለ ዘለና ተዳሊና ንጽናሕ። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ድማ ንህዝቡ ዝሰርሖ ነገር ኣለዎ። ክብሪ ንኣምላኽ ይኹን። ሓውና ፓስተር በረኸት ንሰለስተ ሰሙን ገሹ ኣሎ። ስለዚ እዚ ሰለስተ ሰሙን እዚ ኣብ ማእኸልና ምሳና የለን፣ ገሹ ኣሎ። ኢየሱስ ጎይታ እዩ። እዚ ዝሰርዐ እግዚኣብሔር እዩ። ቀጺሉ ስለቲ ዝዋጻእ መባእን ዕሽርን ክንጽሊ ኢና። ኢየሱስ ጎይታ እዩ። ካብኡ ቀጺልና ድማ ናብ ቃል እግዚኣብሔር ክንሓልፍ ኢና። እግዚኣብሔር ይመስገን። ኩላህና ንጸሊ። ጎይታ፣ ደጊምና ነመስግነካ ኣለና። ስለ ህላውነትካን ስለ መንፈስካን ተመስገን። ስለቲ ዝዋጻእ መባእን ዕሽርን እውን ደጊምና ነመስግነካ። ንኹሎም ዝህቡ ጎይታ፣ በቲ ዘይውዳእ ሰማያዊ በረኸትካ ክትባርኽ ይጽሊ። ተረፍ ግዜና ተረከብ ብሽም የሱስ፣ ኣሜን። ሃሌሉያ። እስከ ኩላትና ብጸሎት መንፈስ ንኹን። እግዚኣብሔር ዝተመስገነ ይኹን። ሃሌሉያ። እንተኽኢልና፣ እቶም ንኽእል ካብ ዘለናዮ ተሲእና፣ እግዚኣብሔር ብቓሉ ገይሩ ክዛረበና፣ ቃሉ ክበና። እግዚኣብሔር ቃሉ ይህብ እዩ። ሃሌሉያ። ቃልካ ተዛረበኒ እግዚኣብሔር በልዎ። ጎይታ፣ በኢየሱስ ስም ንጸሊ ኣለና እግዚኣብሔር። ሕጂ ድማ እግዚኣብሔር እንደገና ኣብ ቅድመኻ መጺና ኣለና። እንደገና ክትዛረበና ንደሊ ኣለና። እንደገና ቃልካ ክትበና እግዚኣብሔር ንልምን ኣለና። ጎይታ መንፈስ ቅዱስ፣ ንስኻ ትዛረብ ኢኻ። በዛ ሰዓት እዚኣ ብሽም የሱስ ክርስቶስ ይጸሊ ኣለኹ። ኣምላኸይ እግዚኣብሔር፣ ሰብ ካብ ኣፍ ኣምላኽ ብዝወጽእ ቃል እምበር ብእንጀራ ጥራይ ኣይነብርን ኢልካ ኢኻ። ሕጂ ድማ እቲ ዘነብር ቃልካ እግዚኣብሔር ኣብ ነፍሲ ወከፍና ክትለቆ፣ እግዚኣብሔር ብዘይ ምኽልካል ክትዛረበና፣ ህዝብኻ ድማ ብዝግባእ ክንሰምዕ እግዚኣብሔር ሎሚ ክትረድኣና ብሽም የሱስ ይጸሊ ኣለኹ። ንቓልካ ዝቃወም ዘበለ ኩሉ ካብ ኣየራት ክንቀል እጽሊ ኣለኹ። ሓይሊ ኩሉ ጸልማት ክግናሕ እጽሊ ኣለኹ። ክብርኻ ግን ብዘይ ምኽልካል ክግለጽ እጽሊ ኣለኹ። ህዝብኻ እግዚኣብሔር ክጸናናዕ እጽሊ ኣለኹ። ህዝብኻ ክብርትዕ እጽሊ ኣለኹ። መንፈስካ እግዚኣብሔር ክትንክፈና እጽሊ ኣለኹ። በኢየሱስ ክርስቶስ ስም ንጽሊ ኣለና። ኣምላኸይ እግዚኣብሔር በዛ ሰዓት እዚኣ ንነፍሲ ወከፍ እግዚኣብሔር ስለ ትዛረቦ ክብሪ ንታዕቢ ስምካ ይኹን። ሃሌሉያ። ተመስገን ጎይታ። ንባርኸካ ኣለና ብሽም የሱስ። ኣሜን። ጎይታ የሱስ ይባረኽኩም። ተቐመጡ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እንቋዕ ብሰላም መጻና ናብ ቤት እግዚኣብሔር። ኣሜን ዶ? እስኪ የማና ኢድኩም ኣልዒልኩም ድማ ሕጂ ንመዘምራን ድማ እግዚኣብሔር ይባርኽኩም በልዎም። ኩሎም ተገልገልኩ ዘለኹም ኣሕዋትና እግዚኣብሔር ይባርኽኩም። ህዝቢ ኣምላኽ ድማ እግዚኣብሔር ይባርኽካ። ኢየሱስ ክርስቶስ ጎይታ እዩ። ኦልረዲ እቲ መልእኽትና ተመሓላሊፉ ጀሚሩ ስለ ዘሎ እግዚኣብሔር ይባረኽ። እቲ መንፈስ ሕጂ ድማ ውሽጢ ውሽጢ እንዳኸደ ክቕጽል እዩ። እግዚኣብሔር ዝተመስገነ ይኹን። ኣሜን ዶ? ኣብቲ ዝተረፈ በቲ ድማ ሓሊፉ ክትንክፈና እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ሰብ ሓንሳብ ሓንሳብሲ ዝረአ ነገር ጥራሕ ኣይኮነን ኣብ መንፈሳዊ ዓለም ዝሕዞ፣ ስውር ዝኾነ ድማ ኣሎ። ዝረአ ሰንሰለት ኣሎ፣ ዘይረአ ሰንሰለት ድማ ኣሎ። ዝረአ ማእሰርቲ ኣሎ፣ ዘይረአ ማእሰርቲ ድማ ኣሎ። ሕልፍ ኢሉ ሕጂ ነቲ ዘይረአ ነገር እዩ እግዚኣብሔር እታ ክገብረልና ሎማዓንቲ ከውድቐልና እዩ። ኣሜን በሉ እስኪ። ኢየሱስ ክርስቶስ ጎይታ እዩ። እግዚኣብሔር ዝሃበና ሎማዓንቲ ብዛዕባ ናይ እግዚኣብሔር ክብሪ ኢና ክንዛረብ። ኣቐዲመ ብዙሕ ዝተዳለኹሉ ሮሜ ምዕራፍ 9 እዩ። ብዙሕ ነገር ተዳልየ ነይረ። እግዚኣብሔር ግን ብኡ ንህዝቡ ከም ዘይዛረቦም ግዚኡ ከም ዘይኮነ ምስ ተዛረበኒ፣ እግዚኣብሔር ምልስ ኣቢሉ ሓደ ስቴፕ ኣብ ናይ ቀዳም ዝጀመርኩዎ ኣገልግሎት ነይሩ። ብዛዕባ ናይ እግዚኣብሔር ክብሪ ኢና ክንዛረብ። ነዛ መልእኽቲ እዚኣ ክበኒ ከሎ እግዚኣብሔር ብሓደ ነገር እዩ ኣርእዩኒ። ንፓስተር ሙሴ ይሪኦ እሞ ኣብ ኢዱ ጸብሒ ይጸያየቕ። This is a message። መልእኽቲ እየ ዝነግረኩም ዘለኹ። ኦልረዲ ጀሚረ እየ መልእኽተይ። ስለዚ ጸብሒ ይጸያየቕ እሞ ድሓር ጸብሒ ተጸያየቑ እንታይ ደኣ ኣሉ ኢለ ክርኢ ቁልሕ ምስ በልኩስ ኣብ ኢዱ ድማ ብዙሕ እንጀራ ሒዙ ይሪኦ። ኢየሱስ ክርስቶስ ጎይታ እዩ። ሽዑ ቀጺሉ፣ ኦልረዲ ፓስተር ሙሴ ከም ዘይኮነ ሕጂ ተረዲእኩም ኣሎ። እግዚኣብሔር ንህዝቡ ዘዳለዎ ቃል፣ ንህዝቡ ዘዳለዎ በረኸት ምዃኑ ኦልረዲ ተረዲኡና ኣሎ። እግዚኣብሔር ዝተመስገነ ይኹን። ሽዑ ሃጌ ምዕራፍ 2 ቁጽሪ 9 ዘሎ ካብ ቀዳማይ ክብሪ እዛ ቤት እዚኣስ ዳሕራይ ክብሪ ናይዛ ቤት እዚኣ ክበልጽ እዩ። ኢየሱስ ክርስቶስ ጎይታ እዩ። This is a message for ሎማዓንቲ። እዚ እቲ መልእኽቲ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ኣብ ዝሓለፈ ግዜ መታን ነቲ መልእኽተይ ክትሕዝዎ ይቕጽል ስለ ዘለኹ፣ ኦልረዲ ኣብ ናይ ቀዳም ትምህርቲ ተኻፊልናዮ ስለ ዝነበርና፣ ሕጂ ይቕጽል ስለ ዘለኹ፣ ብቐጥታ ካብኡ ከበግሰኩም እየ። ብዙሕ ሰብ ኣብኡ ስለ ዘይነበረ፣ ሕጂ ምልስ ኢለ ካብኡ እየ ከብገስ። ሎማዓንቲ ብዛዕባ እታ ናይ እግዚኣብሔር ክብሪ ንምንታይ ኢና ንጸምኦ፣ ንምንታይ ኢና ንደልዮ፣ ንምንታይ ኢና ንልምን ዝብል እየ ክዛረብ። ግን ቅድሚኡ ግን ተመሊስና ናብ ወንጌል ዮሃንስ ምዕራፍ 17፣ ብፍላይ ኣብ ናይ ቀዳም ትምህርቲ ዝተማሃርናዮ፣ ዝተዘራረብናሉ ሓሳብ ንዕኡ ከልዕል እየ። ናብታ ምዕራፍ እቲኣ ቅድሚ ምምጸይ ግን ሓደ ካብ ቃል እግዚኣብሔር፣ ካብ ወንጌል ዮሃንስ ምዕራፍ 8 ሓደ ሓሳብ ክዛረብ እየ። እግዚኣብሔር ዝተመስገነ ይኹን። ኣብ ምዕራፍ 8 ሓንቲ ሰበይቲ ኣላ። ኣብ ሓጢኣት ተረኺባስ ናብ የሱስ ሒዞማ ይመጹ። ሽግር ደፊእዋ፣ ተደፊኣ ተደፊኣስ ኣብ የሱስ ትበጽሕ። ሽግር ብዙሕ ግዜ ደፊኡ ደፊኡ ዘጽድፈካ እዩ ዝመስለካ፣ ዘጥፍኣካ እዩ ዝመስለካ። መከራ ክበዝሕ ከሎስ ደፊኡስ ዘጥፍኣካ እዩ ዝመስለካ። ኣሕዋተይ፣ ሽግር ናብ የሱስ የቕርበካ እዩ። ልክዕ እዛ ሰብ እዚኣ ኣብ የሱስ እዮም ኣምጺኦማ። ተደፊኣ ተደፊኣስ ኣብ የሱስ በጺሓ። ኣብ የሱስ ምስ በጽሐት ድማ ሓደ ነገር ኢሎም፣ እዛ ሰበይቲ እዚኣ ክትዝሙ ከላ ተረኺባ። ስለዚ ብሕጊ ሙሴ ድማ ብእምኒ ጌርካ ክትውቀር ኣለዋ፣ ክትቅተል ኣለዋ፣ ብዳርባ እምኒ ክትመውት ኣለዋ ኢሎም። ንስኻኸ እንታይ ኢኻ ትብል? እዚ ሕቶ ቀሪቡ ዘሎ ንየሱስ እዩ። ኢንፋክት እቲ ምዕራፍ ሕግን ህይወትን ዝተራኸበሉ ምዕራፍ እዩ። ሕግን ህይወት ዝኾነ የሱስ። ሕጊ ሙሴ ብዳርባ እዩ ዝቐትል፣ ንስኻ ግን ህይወት ኢኻ እሞ ስለዚ እንታይ ኢኻ ክትፈርድ? ካባኻ ድማ ክንሰምዕ ደሊና ኢሎም ናብ የሱስ ኣምጺኦማ። ኣታ ሓወይ፣ ህይወት እዩ የሱስ። እዛ ሰብ እዚኣ ኣብ ሓጢኣት እያ ዘላ። ዓስቢ ሓጢኣት ድማ ሞት ስለ ዝኾነ፣ ሓጢኣት ስለ ዝቐትል፣ ዝተቐትለ ሰብ፣ ዝሞተ ሰብ ድማ ሕጊ ዘይኮነ ዘድልዮስ ህይወት እዩ ዘድልዮ። ላይፍ እዩ ዘድልዮ ዝሞተ ነገር። ኢየሱስ ክርስቶስ ጎይታ እዩ። ሎሚ ስውር ዝኾነ ዝሞተ ነገርካ ክትስእ እዩ። ክብሩ ክትንክፎ እዩ። ኣብዚ ቆይመ ዘለኹ እግዚኣብሔር መልእኽቲ ሂቡኒ እዩ። ከም መልእኽተኛ እየ። ሎማዓንቲ ናትካ ዝሞተ ነገር እግዚኣብሔር ክትንክፎ እዩ። ኢየሱስ ክርስቶስ ጎይታ እዩ። ካብ ክብሩ ዝተላዕለ እግዚኣብሔር ንናትካ ዝሞተ ነገር ከንቀሳቕሶ እዩ። ኣነ ዝሞተ ዝረአ ነገር ኣይኮንኩን ዝዛረበካ ዘለኹ። ዝተሰወረ፣ ተሓቢኡ ዘሎ ዘይፈለጥካዮ፣ ሰብ ዘይሪኦ፣ ግን ከኣ ዝሞተ ነገርካ፣ ሎማዓንቲ ነቲ ዝተሰወረ ምዉት ነገር ህያው ክገብሮ እዩ። ዝሞተ ነገር ህይወት እዩ ዘድልዮ፣ ላይፍ እዩ ዘድልዮ። ሎሚ ብሽም የሱስ ክርስቶስ ክንቀሳቐስ እዩ። ንዝኣምን ሰብ ክኾነሉ እዩ። ሃሌሉያ። እዛ ምዕራፍ እዚኣ ሒዝኩም ሕጂ ከም ዘለታ ሕግን ህይወትን ተራኺቦምስ ብቐጥታ ወንጌል ዮሃንስ ምዕራፍ 17 ክንሰግር ከለና፣ ኣብ ወንጌል ምዕራፍ 17 ምስ በጻሕና፣ ጎይታ የሱስ ክርስቶስ ዝጸለዮ ጸሎታት ኢኹም እትረኽቡ። መን ዝጸለዮ? ጎይታ የሱስ ክርስቶስ ዝጸለዮ። ማለት ፕሮግራም ናይ ጎይታ የሱስ ክርስቶስ ሲ ጸሎት ኣርእስትታት ሲ ከመይ ነይሩ እተርእየና ግንጽል ኣቢላ ናይ ጎይታ የሱስ ክርስቶስ ናይ ጸሎት ህይወት እትገልጽ ምዕራፍ እያ። ዮሃንስ ድማ ካብ ፕሮግራም ናይ ጎይታ የሱስ ክርስቶስ ተኻፊሉ ካብ ዝረኸቦ፣ ካብ ዝጨበጦ፣ ካብ ዝረምሰሶ ናይ ጸሎት ኣርእስትታት ካብ ጎይታ የሱስ ክርስቶስ ፕሮግራም ከርእየና ዝደለ ነገራት እዩ። ሎማዓንቲ ንዑ ኢና ክንዛረብ። ኢየሱስ ክርስቶስ ጎይታ እዩ። ኣብዚ ምዕራፍ እዚ ድማ ብዝተፈላለየ ነገራት ኣርእስቲ ጸሎት ናይ ጎይታ የሱስ ክርስቶስ ኣምጺኡ የርእየና። ዋና ነገር ማለት ጎይታ የሱስ ክርስቶስ ካብ ጸለየሉ፣ ማለት ጎይታ ግዜ ሂቡ፣ ዋጋ ከፊሉ፣ ፕሮግራም ሰሪዑ ካብ ተጸለየሉ፣ ዮሃንስ ድማ ብዋንነት ህዝቢ ኣምላኽ ክፈልጦ ኣለዎ እዚ ነገር እዚ። ድማ ኣርእስቲ ጸሎትና ክንገብሮ፣ ድማ ክንነብረሉ፣ ድማ ኣርእስቲ ጸሎታትናስ እንታይ ክንገብር፣ ከነስተኻኽል፣ ከነቃኒ በቲ ጸሎት እቲ ዮሃንስ ከፋልጠና ዝደለ፣ ጸሎትና ግዜ ሂቡ፣ ዋጋ ሂቡ ከረድኣና ዝደለ ኣርእስቲ ጸሎት ካብ ናይ ጎይታ የሱስ ክርስቶስ ፕሮግራም ዝተረኽበ ሓደ ሓሳባት እዩ ኣብኡ ዘቐምጠልና። የሱስ ጎይታ እዩ። ስለዚ ብመጀመርታ ግዜ እንታይ እዩ ከርእየና ደልዩ እዚ ሰብ እዚ? እሺ፣ ናብኡ ንኸይድ። ምዕራፍ 17 ወንጌል ዮሃንስ። እዚ ኣብ ናይ ቀዳም ዝተማሃርናዮ ትምህርቲ እዩ። ሕጂ ብኡ ስለ ዝጀመርና ኢና። እግዚኣብሔር ዝተመስገነ ይኹን። ቁጽሪ 4ን 5ን። ኢየሱስ ጎይታ እዩ። ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ። ቀዳመይቲ ጸሎት ኢና ንርኢ ዘለና። ወኣቦይ፣ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ። ስለዚ ብመጀመርታ ጎይታ የሱስ ክርስቶስ ኣብ ፕሮግራሙ ዝተጸለየ ጸሎት እንተ ደኣ ኣሎ ኮይኑስ ክብሪ ዝብል እዩ። ኢየሱስ ክርስቶስ ጎይታ እዩ። ብዛዕባ ክብሪ ኣምላኽሲ ክጽለ ኣለዎ። ብዛዕባ ናይ እግዚኣብሔር ክብርስ ክንጽልየሉ ኣለና። ዋጋ ከፊልናስ ግዜ ክንቦ ኣለና ኣብ ህይወት ጸሎታትና። እግዚኣብሔር ዝተመስገነ ይኹን። ኣሜን ዶ? ክብሪ ኣምላኽ፣ ናይ እግዚኣብሔር ክብሪ፣ glory of God፣ God of glory፣ ኣምላኽ ክብሪ ክንብል ኣለና። ኢየሱስ ክርስቶስ ጎይታ እዩ። ስለዚ ክንጽልየሉ ኣለና እዚ ርእስቲ እዚ። ዮሃንስ እዚ ከፋልጠና ደልዩ። ኣሜን። ክብሪ እግዚኣብሔር። ኣሜን ዶ? እዚ ብመጀመርታ ዝተጸለ ጸሎት እዩ። ሎማዓንቲ ብዛዕባ እዛ ኣርእስቲ እዚኣ ኢና ክንከይድ። ማለት ንምንታይ ኢና ናይ እግዚኣብሔር ክብሪ ክንጽሊ ዝግብኣና? ንምንታይ ኢና ናይ እግዚኣብሔር ክብሪ ክንደልዮ ዝግብኣና? ሎማዓንቲ ነዚ ኢና ክንዛረብ። ግን ነተን ኣርእስቲ ጸሎታት ኣርባዕተ ዝኾና፣ እዚኣ ቀዳመይቲ፣ ቀጺላ ድማ ካልኣይቲ፣ እንታይ እዩ ተጸልዩ? ንዕን ሕልፍ ኢለ ክዛረበን እየ። እግዚኣብሔር ይመስገን። ኣብ ደቀ መዛሙርቲ ድማ ሓድነት ክህሉ ጸልዩ። እንታይ ዓይነት ሓድነት? ብኣንድነት ፍጹማት ምእንቲ ክኾኑ። እግዚኣብሔር ዝተመስገነ ይኹን። ፍጹም ሓድነት ኣብ ህዝቢ ኣምላኽ ክህሉስ ኣብ ናይ ጎይታ የሱስ ክርስቶስ ፕሮግራም ሲ ጸሎት ኣርእስቲ ነይሩ። ኢየሱስ ጎይታ እዩ። ስለዚ ኣብዚ ማሕበር ድማስ ኣርእስቲ ጸሎት ክመጽእ እንተ ደኣ ኮይኑስ ክብሩ፣ ኣርእስቲ ክመጽእ እንተ ደኣ ኮይኑስ ፍጹም ሓድነት፣ ብሳልሳይ ብቅድስና ድማ ክነብሩ። ብቓልካ ቀድሶም። ቅድስና ዝበሃል ድማ ኣርእስቲ ጸሎት ነይሩ። ራብዓይ ነጥቢ ድማ ናብ ሰማይ ክኸዱ፣ ብዓወት ናይዚ ምድሪ እዚ ጉዕዞ ክጓዓዝዎ። ከምቲ ኣነ ኣባኻ ዘለኹስ ንሳቶም ድማ ኣባና ሓደ ምእንቲ ክኾኑ። ኢየሱስ ጎይታ እዩ። ስለዚ ናብ ኣምላኽ ሲ ብዓወት መታን ካብዚ ምድሪ እዚ ክንከይድ። እዚ ርእስትታት እዚ ኣብ ናይ ጎይታ የሱስ ክርስቶስ ፕሮግራም ጸሎት ዝተጸለ ኣርእስቲ ጸሎት፣ ዮሃንስ ድማ ብዋንነት ክንጽልዮ፣ ክንፈልጦ፣ ግዜ ክንህቦ፣ ዋጋ ክንህቦ ስለ ዘለና ኣብዛ ምዕራፍ እዚኣ ኣፋሊጡና። ኢየሱስ ክርስቶስ ጎይታ እዩ። ሕጂ ናብቲ ናይ ሎም መልእኽቲ ይቕጽል ኣለኹ። እግዚኣብሔር ዝተመስገነ ይኹን። ግን ስለምንታይ ኢና ክብሪ እግዚኣብሔር ክንደልዮ ዝግብኣና? ክብሪ እግዚኣብሔር ከ እንታይ ማለት እዩ? ሎማዓንቲ ንሪኦ እዚ እዩ። እንታይ ማለት እዩ ክብሪ እግዚኣብሔር? ግሎሪስ እንታይ ማለት እዩ? ግሎሪ፣ እዛ ግሎሪ ትብል ቃል ወይ ክብሪ እንብላ ንሕና ብናይ ላቲን ቋንቋ ግሎሪያ እያ ትበሃል። ግሎሪያ ማለት ድማ እትፈልጦ፣ ዝርድኣካ፣ እተስተውዕሎ ናይ እግዚኣብሔር ህልውና ማለት እዩ። ኢየሱስ ክርስቶስ ጎይታ እዩ። ዝርድኣና ናይ እግዚኣብሔር ህልውና። ስለዚ ሎማዓንቲ ናይ እግዚኣብሔር ህልውናስ ክንጽልዮስ ንምንታይ የድልየና ዝብል ኢና ሎሚ ነዛ ሕቶ እዚኣ ኢና ክንምልስ። ኢየሱስ ክርስቶስ ጎይታ እዩ። ኣሜን ዶ? ናይ እግዚኣብሔር ህልውና የድልየና እዩ። ዝርድኣና ዝፍለጠና ናይ እግዚኣብሔር ህልውናስ የድልየና እዩ። ናብቲ ሕቶ ቅድሚ ምምላሰይ ኣብ መጽሓፍ ቅዱስ ሓደ ቃል ንረክብ ኢና፣ ምሽ? መዝሙር ዳዊት ምዕራፍ 19 ቁጽሪ 1 ከድኩም እንተ ደኣ ርኢኹም፣ ሰማያትሲ ክብሪ ኣምላኽ የዘንትዉ ይብለና። ጠፈር ድማስ ግብሪ ኣእዳዉ የውርዩ። ሰማያት ፍጥረትሲ እንታይ እዩ ዘውሪ? ክብሪ እግዚኣብሔር እዩ ዘውሪ። ሰማያትሲ በዓል ሰማያት በዓል መን እዮም? ኩሎም እዞም ፕላኔታት በልዎም፣ ኩሎም እዞም ከዋኽብቲ በልዎም፣ ፍጥረታቱ ብምሉኦም እንታይ እዮም ዘውርዩልና? እንታይ እዮም ዝነግሩና? ኣሕዋተይ፣ ዘውርይዎ ሓደን ሓደን እዩ፣ ናይ እግዚኣብሔር ክብሪ እዩ። ኣነ ኣብዚ ግዜ እዚ ቃል እዚ ምስ ተዳለኹ፣ ጎይታ ድማ ነዚ ምስ ኣዳለወኒ፣ ሓደ ዕድል እግዚኣብሔር ኣጋጢሙኒ። ብኣካል ነቲኦም ኣብቲ ምርምር ሰንተር ከይደ ክሪኦም ዕድል ገጢመኒ። እግዚኣብሔር ደገ ሂቡንስ ከይደ ብኣካል ተሳቲፈ ኣለኹ ትማሊ። እሱ ናይ ኣስትሮኖሚ፣ ናይ ከዋኽብቲ ስነ መጽናዕቲ ካልጋሪ ዩኒቨርሲቲ ዘካይዶ እዩ። ካብዚ ከተማ ወጺኻ እዩ። ኣብኡ ምስ ከድኩም፣ ምስ ረኣኹሞ ነቲ ፍጥረታት ናይ ሰማይ፣ ብሓቂ እግዚኣብሔር ክቡር ምዃኑ ክብሪ ኣምላኽ እዩ ዘዘንትወልካ። ኣነ ማለት ብሳመር ክትከይድ ጽቡቕ እዩ፣ ደበና ስለ ዘየሎ ንጹር ክትሪኦም ትኽእል ኢኻ። ኣነ ብኣካል ነቶም ከዋኽብቲ፣ ነቶም ሶላር ሲስተም፣ ሚልክ ወይ ጋላክሲ ዕድል ንኽሪኦም ኣይገጠመንን። ሓንቲ ግን ዝገጠመትኒ ብለክቸር ዝተሳተፍኩላ ግን ናይ ማርስ ዝገብርዎ ምብጻሕን ኣብ ማርስ ዘሎ ህይወትን ብምሉኡ ንኽድህስስ ንኽርኢ ግን ዕድል ገጢማትኒ። እንታይ ኢኻ ተማሂርካ፣ እንታይ ኢኻ ርኢኻ እንተ ደኣ ኢልኩምኒ፣ ክብሪ እግዚኣብሔር እዩ ተራእዩኒ። ነዚ ኩሉ ዝገበረስ ክብሪ እግዚኣብሔር ተረዲኡኒ። ንሶም ክገልጹልካ ከለዉ ሰብ ኣብ ማርስ ከመይ ገይሩ ይኸይድ፣ ማይ ከመይ ጌርካ ንሰብ ዝጥዕም ማይሲ ኣብቲ ማርስ ከመይ ጌርካ ትረኽቦ፣ ከመይ ጌርካ ድማ ንሰብ ብዝሰማማዕ ኦክስጅን፣ ሃይድሮጅን ከመይ ጌርካ ኣብቲ ማርስ ኣዳሊኻ ሰብ ከስተንፍስ፣ ብነጻ ከስተንፍስ እትገብሮ ንዝብል እዩ። ኣነ እኳ ምጽእ ኢለ ኣብ ገዛ ዋላ ምስ መጻኹ ምስ ራሄለይ ምስ ተዘራረብና፣ ከምዚኦም ሌክቸር ዝገብሩ ከምዚኦም ገለ ኢለስ ቃል ዘለዎ ምዃን ጽቡቕ ስለ ዝኾነ፣ ንሶም ሳይንቲስት እዮም፣ ተመራመርቲ እዮም። ዓመታት ዝወሰደሎም፣ ዘመናት ዝወሰደ ቤተ ምርምርን ገለን እዩ። ንሕና ግን ብሓንቲ ቃል ኢና ኣፍሪስናዮ። እቲ ዝገርመኩም እንታይ ዝብል ቃል ኣምጺናስ፣ እግዚኣብሄር ንማርስ ንደቂ ሰብ ኣይሃቦምን፣ እግዚኣብሄር ምድሪ ንደቂ ሰባት ሃባ እያ ትብል። ኣርባዕተ ነጥቢ። ብሓንቲ ቃል ዘመናት ሙሉእ ዝተመራመሩሉስ፣ ንሕና ግን ኮፍ ኢልና ኣብ ገዛና ሓንቲ ቃል ኣልዕል ኣቢልናስ፣ እግዚኣብሄርሲ ምድሪ ንደቂ ሰባት ሃቦም እያ ትብል። ስለዚ ማርስ ሰብ ክነብር ኣይክእልን እዩ። ኢየሱስ ክርስቶስ ጎይታ እዩ። ጻዕሮም ንሱ እዩ። ዘመኖም ሙሉእ ክውድዮም። በቲ ንሕና ኣብ ገዛና ኮፍ ኢልና በዛ ሓንቲ ቃል ጌርናስ ነቲ ሶሉሽን ናይ ኩሉ ናይ ወዲ ሰብ ሕቶስ ዝርዝር ኣቢልናዮ። ኢየሱስ ክርስቶስ ጎይታ እዩ። እቲ ዘገርም ነገር ግን እንታይ እየ ርኢ እንተ ኢልኩምንስ፣ ናይ እግዚኣብሔር ክብሪ። ፍጥረት ብምሉእስ ክብሪ እግዚኣብሔር እዩ ዘርእየካ። ፍጥረት ኩሉስ ክብሪ እግዚኣብሔር እዩ ዝዛረብ። ኢየሱስ ክርስቶስ ጎይታ እዩ። ዕድል ረኺብኩም ካብ ሕጂ ድማ ቆጸራ እንተሒዝኩም ንሓደ ዓመት ገለመለ ስለ ዝወስድ ትኬት ክትረኽቦ፣ I encourage you ክትርእይዎ፣ ፍጥረት እግዚኣብሔር ክትርእይዎ። ኢየሱስ ጎይታ እዩ። እዚኣ ምስ በልኩ ክብሪ እግዚኣብሔር ክንጽልዮስ የድልየና እዩ። ፍጥረት ኩሉ ዝዛረበሉ፣ ፍጥረት ኩሉ ዝነግረሉስ ናይ እግዚኣብሔር ክብሪ ኣባና ክህሉስ እዚ ክንጽልስ የድልየና እዩ። ኣሜን ዶ? ኣሜን በል። ኢየሱስ ጎይታ እዩ። በቃ ኩሉ ዝደኽመሉ ዘሎ ናይ እግዚኣብሔር ፍጥረት ዝጓየየሉ ዘሎስ ናይ እግዚኣብሔር ክብሪስ የድልየካ እዩ፣ የድልየኪ እዩ ሓፍተይ። ህልውና ኣምላኽ ኣብ ማእከልና ዝርምሰስ ዝጭበጥ ክኸውንሲ የድልየና እዩ። ኣታ ኣሜን። ነዚ ኣሜን ዘይተባህለ ንመን ኣሜን ይበል? ኢየሱስ ክርስቶስ ጎይታ እዩ። ስቕ ኢልካ ጥራሕ ኣሜን በል። ኣነ ነግረካ ኣለኹ፣ ዘይትፈልጦ ወላ እሱር ሰንሰለት ነገር ክወድቕ እዩ። ዝተኸወለ ነገር እዚ ይብለካ ኣለኹ። እግዚኣብሔር ይባረኽ። ካብ ክብሩ ዝተላዕለ፣ ካብ ቃሉ ሓይሊ ዝተላዕለስ እግዚኣብሔር ሎማዓንቲ ዱብ ከብሎ እዩ። ኣሜን በል። ኢየሱስ ክርስቶስ ጎይታ እዩ። ስለዚ ንምንታይ ኢና ክብሪ እግዚኣብሔር ክንጽሊ ዘድልየና? መቸም ኣብ መጽሓፍ ቅዱስ ኩላትና ብዛዕባ ክብሪ እግዚኣብሔር ብዙሕ ስለ ዝተባህለ፣ ብዙሕ ስለ ዘሎ ጥቕስታት ድማ ብዙሕ ንፈልጦ ኢና። ድማ ተጸልዩሉ እዩ። ኣብ መጽሓፍ ቅዱስ ዋጋ ሂቦም ዝጸልዮምሉ እዮም። ሙሴ ኣብ ዘጸኣት 33 ቁጽሪ 18 ኬድኩም እንተ ደኣ ርኢኹም፣ በጃኻ እግዚኣብሔር ኢሉ። በጃኻ ማለት ናይ ምልማን እዩ። ፕሊስ፣ ካልእስ ይሕለፈኒ፣ ክብርኻ ግን ከተርእየኒ ኣለካ። ፕሊስ፣ በጃኻ እግዚኣብሔር፣ በጃኻ። ንእግዚኣብሔር ዝለመኖ ሙሴ እንተ ደኣ ኣሎ ኮይኑስ ክብሪ እግዚኣብሔር እዩ። እቲ ዝገርመኩም፣ እቲ መልሲ ናይ እግዚኣብሔር ሓደ እዩ ነይሩ። ክብረይ ርእዩ ሰብ ብህይወት ኣይነብርን እዩ። ክብረይ ክትሪኦ ለውሃተይ ክሓልፍ እዩ፣ ድማ ድምፂ እግዚኣብሔር ክእወጅ እዩ፣ ኣብ ቅድሜኻ ክእወጅ እዩ፣ ክንገር እዩ። ቃሉ ማለት እኮ እዩ፣ ይእወጀልካ እኮ እዩ ዘሎ ሓወይ። ለውሃት ኣምላኽ እኮ እዩ ዝሓልፈልካ ዘሎ። ይረዳኣና ኣይረዳኣና እኮስ፣ ከምዚ ኢሉ ኮፍ ኢልና ቃሉ ምስማዕና እኮስ ናይ እግዚኣብሔር ለውሃት ይሓልፍ ኣሎ። ኢየሱስ ክርስቶስ ጎይታ እዩ። ናይ እግዚኣብሔር ድምፅስ ይእወጀልካ ኣሎ። ስምዓዮ ኣይትስምዓዮ ብዘየገድስ፣ ናይ እግዚኣብሔር ድምፂ ቃሉ ግን ይእወጅ ኣሎ። ኣሜን ዶ? ለውሃተይ ብቕድመኻ ክሓልፍ እዩ፣ ድምፀይ ድማ ክእወጅ እዩ። ንስኻ ግን ኣብቲ ከውሒ ክትከውን ኢኻ። ኣነ ክሓልፍ ከለኹ ድማ ኣብቲ ከውሒ ክትክወል ኢኻ። ብኢደይ ገይረ ክኽውለካ እየ። ንስኻ ብድሕረይ ክትርእየኒ ኢኻ። ክብረይ ርእዩ ግን ሰብ ብህይወት ኣይነብርን እዩ፣ ኣይትርእየንን ኢኻ ተባሂሉ። ኢየሱስ ክርስቶስ ጎይታ እዩ። ለውሃት እግዚኣብሔር ይሓልፍ ኣሎ። ክብሩ በቃ ክትልምን ከለኻስ ናይ እግዚኣብሔር ለውሃት እዩ ዝበዝሓልካ። ናይ እግዚኣብሔር ድምፂ እዩ ዝበዝሓልካ። ናይ እግዚኣብሔር ቃል እዩ ዝበዝሓልካ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ጎይታ እዩ። ንምንታይ ግን ክብሪ እግዚኣብሔር ንጸሊ? ድማ እኮ ይረአ እኮ እዩ ክብሪ እግዚኣብሔር። ሊትራል በዘን ኣዒንቲ እዚአን ዘይኮነስ ብመንፈስ ኮንካስ ይረአ እዩ። ንሙሴ በዘን ሊትራል ኣዒንቲ ኣይትርእዮን ኢኻ ኢልዎ። ግብረ ሃዋርያት 7:55 ኬድኩም እንተ ደኣ ርኢኹም ግን እስጢፋኖስ ብእምኒ እንዳተወቕጠ ከሎስ ዝረኣዮ ነገር እንተ ደኣ ኣሎ ኮይኑስ ክብሪ እግዚኣብሔር እዩ። ይረአ እኮ እዩ። ብመንፈስ እንተኾንካ እዩ። እስጢፋኖስ ይውቀጥ እዩ ዘሎ፣ ይድርበየሉ እዩ ዘሎ እምኒ። ሰባት ኣብ ልዕሊኡ እምኒ እንዳወርወሩስ ንሱ ድማ ናብ ዝፋን ኣምላኽ እንታይ ኮይኑ መሲልኩም? ተወርዊሩስ ክብሪ እግዚኣብሔር ርእዩ። ኢየሱስ ክርስቶስ ጎይታ እዩ። ነዛ ጥቕሲ እዚኣ ክምለሳ ስለ ዝኾንኩ ክንቅጽል ኢና። እግዚኣብሔር ዝተመስገነ ይኹን። ግን ንምንታይ ኢና ክብሪ እግዚኣብሔር ክህልወና ንጽሊ? ሓደ ስለ ዝቕበለና፣ ስለ ናብኡ ዘቕርበና ኢና እንጽልዮ። መዝሙር ዳዊት 73 ቁጽሪ 24 ንኺድ። 73 ቁጽሪ 24። ብመንፈስ ተኮይንና ክትርድኣና እያ እታ ቃል፣ ተዘይኮይኑ ግን ኣይትርድኣናን እያ። ኢየሱስ ጎይታ እዩ። ብምኽርኻ ክትመርሓኒ፣ ደሓር እውን ናብ ክብሪ ክትቅበለኒ ኢኻ። ስለዚ ክብሪ እግዚኣብሔር ሲ የቕርበካ እዩ። ክብሪ እግዚኣብሔር ሲ የቕርበካ እዩ። ሕጂ ካብ ሓሳባትና ወፂና ስቕ ኢልና ነቲ ቃል ፈሎው ንግበሮ። እግዚኣብሔር ዝተመስገነ ይኹን። ስለዚ ናብኡ ስለ ዘቕርበና ኢና ናይ እግዚኣብሔር ክብሪ እንደልዮ፣ ክንጽልዮ ዝግብኣና። ድማ ዮሃንስ ዋጋ ከፊሉ ዘርኣየናስ ክጽለየሉ ስለ ዝደለየ እዩ። ኢየሱስ ጎይታ እዩ። ንኺድ ራእይ ዮሃንስ ምዕራፍ 21 ቁጽሪ 23። ራእይ ዮሃንስ ምዕራፍ 21 ቁጽሪ 23። ራእይ ምዕራፍ 21። ምዕራፍ 21 ቁጽሪ 23 ከምዚ ትብል ቃል። እታ ከተማ እቲኣ ክብሪ ኣምላኽ ኣብሪሁላ ኣሎ። መብራህታስ እቲ ገንሸል እዩ እሞ፣ ጸሓይ ወይስ ወርሒ ክብርሃላ ኣየድልያን እዩ። ስለዚ ክብሪ ኣምላኽ ኣብሪሁላ እዩ። ክብሪ ኣምላኽ ኣጸቢቑላ እዩ። ክብሪ ኣምላኽ ኣገሪምዋ እዩ። ስለዚ ክብሪ ኣምላኽ ክንደልዮ ዝግብኣና ብኻልኣይ ነጥብስ ጽባቐና ግርማና ስለ ዝኾነ እዩ። ኢየሱስ ጎይታ እዩ። ክብርኻ እዩ። ጽባቐኻ እዩ ናይ እግዚኣብሔር ክብሪ። ህልውና ኣምላኽ ኣብ ማእከልና ክህሉስ ናይ እግዚኣብሔር ጽባቐ ንዓና እዩ ኣሕዋተይ። ኢየሱስ ጎይታ እዩ። ብሳልሳይ ነጥቢ ንሪኦ ድማ ሰባት ስለ ዝልውጥ እዩ። ክብሪ እግዚኣብሔር ክንጽልየሉ ክንልምኖ ዘድልየናስ ህይወት ሰባት ስለ ዝልውጥ፣ ሰባት ስለ ዝልውጥ እዩ። ሰባት ይልውጥ እዩ። ኣብዚ ሰባት ስለ ዝልውጥ ንብሎ ዘለና ክልተ ሰባት ክንርኢ ኢና። ሓደ ካብ ሓድሽ ኪዳን፣ ሓደ ድማ ካብ ብሉይ ኪዳን ክንርኢ ኢና። ነዞም ክልተ ሰባት እግዚኣብሔር ብክብሩ ተራኺቡ ዝለወጦም ሰባት፣ ዝተጠቕመሎም ኣብ ዘመኖም ሰባት እዩ። እግዚኣብሔር ብክብሩ ንሰባት ይልውጥ እዩ። ብክብሩ ህይወት ሰብ ይልውጥ እዩ። ብክብሩ ንሰባት ይቕይር እዩ። ኢየሱስ ክርስቶስ ጎይታ እዩ። ግብሪ ሃዋርያት ምዕራፍ 9። ኣብ ግብሪ ሃዋርያት ምዕራፍ 9 እታ ሓሳብ ኩላትና ንፈልጦ ማለት እዩ። ጳውሎስ ናብ ጎይታ የሱስ ክርስቶስ ዝመጽኣሉ ምዕራፍ እዩ፣ ዝተለወጠሉ ምዕራፍ እዩ። ብምንታይ እዩ ተለዊጡ ጳውሎስ እንተ ደኣ ኢልኩምኒ፣ ክብሪ እግዚኣብሔር ይለዊጥዎ። ጸዳል ሓዊ ረኺብዎ እዩ ተለዊጡ። ውርድ ኢልና ከነንብብ ኢና። ካብ ቁጽሪ 7፣ እቶም ምስኡ ዝነበሩ ሰብ ድምጺ እናሰምዑ ገለ እኳ ከይረኣዩ ደንጽዎም ደው በሉ ይብል። ሳውል ካብ ምድሪ ተንሲኡ ኣዒንቱ ቋሕ እንተበለ ገለ እኳ ኣይረኣየን። ብኢዱ መሪሖም ናብ ደማስቆ ኣእተውዎ። ከይረኣየን፣ ረእይዎ ሕጂ፣ ከይረኣየን፣ ከይበልዐን፣ ከይሰተየን። ኣዒንቲ ኣይርእን እዩ ዘሎ። እቲ ናይ መግቢ መስመር ኩሉ ተዓጽዩ ዘሎ፣ መግቢ ይበልዕን እዩ ዘሎ። ናይ ማይ መግቢ ኩሉ ድማ ንማይ ዝወስድ ዘበለ መስመራት ኩሉ ናይ ማይ ናይ ኣካላት ድማ ኩሉ ተዓጽዩ ኣሎ። ሰለስቲኡ ተዓጽዩ፣ ካብ መግቢ፣ ካብ ማይ፣ ካብ ምርኣይ ኩሉ ተዓጽዩስ ሰለስተ መዓልቲ ገበረ ይብለና። ኣብዚ ሰለስተ መዓልቲ ናይ ዑረትን ናይ ዘይምብላዕን ናይ ዘይምስታይን እዋን ሃዋርያ ጳውሎስ እንታይ ይገብር ነይሩ? እንታይ ይገብር ነይሩ ሰለስተ መዓልቲ? ነዚ ብመንገዲ ሃናንያ እንታይ ይገብር ከም ዝነበረ ኣብ ፍቕዲ 11 እንርድኦ ሓሳብ ኣሎ። ቁጽሪ 11፣ ጎይታ ድማ ተንስእ እሞ ናብቲ ቅኑዕ ዝበሃል መተሓላለፊ ኺድ፣ ሳውል ዝበሃል ሰብኣይ በዓል ጠርሴስ እንሆ ይጽሊ ኣሎ እሞ ኣብ ቤት ይሁዳ ድለዮ ተባሂሉ ኣሎ። ሕጂ ዓይኒ ኣይርእን እዩ ዘሎ፣ ኣፍም ኣይበልዕን እዩ ዘሎ፣ ማይም ኣይሰትን እዩ ዘሎ፣ ኩሉ ነገር ደው ኢሉስ፣ ጳውሎስ ኣብዚ ሰለስተ መዓልቲ ግን እንታይ እዩ ዝገብር ነይሩ እንተ ደኣ ኢልኩምንስ፣ ይጽሊ ኣሎ። ሰለስተ መዓልቲ ጾምን ጸሎትን። ሕሰብዎ። ሽዑ ተለዊጡ፣ ሽዑ ጾምን ጸሎትን ኣዊጁ። ሽዑ ተለዊጡ፣ ሽዑ ጾምን ጸሎትን ኣትዩ። ሽዑ ተለዊጡስ፣ ሽዑ ክጽሊ ጀሚሩ። ሽዑ ጾምን ጸሎትን ጀሚርዎ። ቅጽበታዊ ጀሚርዎ። ኣሕዋተይ፣ ሰለስተ መዓልቲ ጾምን ጸሎትን ዝወስድ እሞ ኸኣ፣ ደሓን ብሰለስተ መዓልቲ ንሕሰበሉ፣ ናይ ሰለስተ መዓልቲ ናይ ጎይታ የሱስ ክርስቶስ ሓድሽ ብጎይታ ህፃን እንታይ ኢሉ ይጽሊ? ኣብዚ ዘሎ እቲ ምስጢር ኣሕዋተይ፣ እንታይ ኢሉ እዩ ክጽሊ? ኣሽምባይ ናይ ሰለስተ መዓልቲ ናይ ጎይታ የሱስ ክርስቶስ ጎይታ ዝተቐበልካ ህፃን ኮይንካ፣ ንበሎ ናይ 20 ዓመት ኮይነ፣ ንበልዎ ናይ 5 ዓመት ንገሌኻትኩም፣ ናይ 3 ዓመት ንገሌኹም፣ ናይ 10 ዓመት፣ ንሰለስተ መዓልቲ ጾምን ጸሎትን ብዘይ መግቢ፣ ብዘይ ምርኣይ፣ ብዘይ ምስማዕ፣ ብዘይ ምስታይ ጾምን ጸሎትን ዝካየድሲ ከመይ ዓይነት ጾምን ጸሎትን እዩ ተኻይዱ? Can you imagine ኣሕዋተይ? እንታይ ዓይነት ጾምን ጸሎትን? እሞ ኸዓ ቃል ኣምላኽ የብሉን። እዚ ሰብ እዚ ብሕጊ እኳ ቃል ኣምላኽ ዝፈልጦ እንተኾነ፣ ክጽልዮ እንተኾይኑስ በቶም ናትዮም እዩ ክጽልዮ እምበር በዚ ናትና ኣይጽልዮን፣ መቸም ፍሉጥ እዩ። እንታይ ኢሉ እዩ ክጽሊ? ኣሕዋተይ፣ ዘጸልዮ ዘሎ ክብርኻ ግለጸለይ፣ ከምዚ ግበረለይ፣ ከምዚ ግበረለይ ኣይኮነን። ዘጸልዮ ዘሎ ካልእ እዩ። ጎይታ የሱስ ክርስቶስ ኣብ ላዕሊ እቲ ጽሑፍ ስለ ትርድዎ፣ ካብ ቁጽሪ 5 ንስኻ ጎይታይ መን ኢኻ ምስ በሎ፣ ኣነ እቲ ንስኻ ተሳድደኒ ዘለኻ ኢኻ ኢልዎ። ድማ ኣብ ኣንፊ ብልሒ ሞት እንተኸድካሲ፣ እንተድሓርሓርካስ ንዓኻ እዩ ዝገደካ ኢልዎ ኣሎ። ኣነስ ንስኻ ተሳድደኒ ኢኻ ስለ ዝበሎ፣ ሕራይ እቲ ሞይተ ዝነበርኩ ህያው ኮይነ ዘለኹስ ይበል እስኪ። የሱስ ከምኡ እንተበሎስ የጸብቕ እዩ። ምንም ክቕበሎም ኣየሸግሮን እዩ። ኣሳዲድካኒ ክብሎ ከሎ ግን ዘገርም ነገር እዩ። ጳውሎስ ኣይወሓጠሉን እዩ። መዓስ የሳዲደካ? ኣነ ዘሳደድኩም እነ በዓል እከለ እዮም። ዝኣሰርክዎም እነ በዓል እከለ እዮም። ዘእሰርክዎም እነ በዓል እከለ እዮም። ዝዝርዘር ብዙሕ ነገር እዩ ዘለዎ። ንጎይታ የሱስ ክርስቶስ ግን ኣሳዲድካኒ ዝበልካንስ መዓስ የሳዲደካ? By the way፣ ህይወት ዘመኑ ብምሉኡ ዝተለወጠሉ ጾምን ጸሎትን እንተ ደኣ ኣሎ ኮይኑ፣ this is a point ኣሕዋተይ። ኣብዛ ቦታ እዚኣ እዩ ጳውሎስ ተለዊጡ። ናይ ህይወት ዘመኑ ብምሉኡ ህይወት ለውጢ ዝረኸበሉ ፖይንት እንተ ደኣ ኣሎ ኮይኑስ፣ እዚ ቦታ እዚ እዩ ተርን ገይሩ ኣብ ህይወት ዘመኑ። ናይ ሰለስተ መዓልቲ ጾምን ጸሎትን ዘካይዶ ዘሎ መዓስ የሳዲደካ? መዓስ ኢኻ ኣነስ ንስኻ ምስቲ ኣካል ክርስቶስ፣ ምስቲ ኣካል body of Christ ናትካስ መዓስ ኢኻ ኮይንካ ዘሳደድኩኻ እዩ ትሕቶ። ናይ ሰለስተ መዓልቲ ጾምን ጸሎትን። By the way፣ ጳውሎስ ኣብ ምድሪ ካብ ዝተስኡ ደቂ ሰባት ማለት እዩ፣ ስጋ ለበስ ካብ ዝተስኡ ሰባት ከም ጳውሎስ ገይሩ ንኣካል ክርስቶስ፣ ን body of Christ ን ንክርስቶስን ዝገለጾ ሰብ የለን። ምኽንያቱ ኣብዚ ቦታ እዚ ጳውሎስ ምስ ክርስቶስ፣ ምስ ክብሪ ኣምላኽ ተረማሲስዎ እዩ ከይዱ። ጥዒምዎ፣ ዳህሲስዎ፣ ጨቢጥዎ እዩ ተስኡ። ኢየሱስ ክርስቶስ ጎይታ እዩ። ናይ ሰለስተ መዓልቲ ናይ ጎይታ የሱስ ክርስቶስ ዝደሓነ ሰብ ኣብ ሰማይ ዘሎ ናይ እግዚኣብሔር ክብሪ ብዛዕባ ማሕበሩን ብዛዕባ ክርስቶስን እዩ ጨቢጥዎ ተስኡ። ኣሜን በል። ሎማዓንቲ ናይ እግዚኣብሔር ክብሪ ጨቢጥካ ክትወጽእ ኢኻ። ኣነ እብለካ ኣለኹ፣ ናይ እግዚኣብሔር ክብሪ ዳሲስካዮ ክትወጽእ ኢኻ ካብዚ ጉባኤ። ጸሎተይ እዚ እዩ። እዚ እየ ጸልየልካ መጽየ ዘለኹ። ኢየሱስ ጎይታ እዩ። ዝጭበጥ ዝድምሰስ እዩ ናይ እግዚኣብሔር ክብሪ፣ ናይ እግዚኣብሔር ህልውና። ናይ ሰለስተ መዓልቲ ናይ ጎይታ የሱስ ክርስቶስ ዝደሓነ ሰብ ጳውሎስ ንናይ እግዚኣብሔር ዝፋን ካብ ኣንቀሳቐሶ፣ ሎሚ ንስኻ ናይ 20 ዓመት ናይ ጎይታ የሱስ ክርስቶስ፣ ናይ 5 ዓመት ናይ ጎይታ የሱስ ክርስቶስ ውሉዱ ክብሪ እግዚኣብሔር እምበር ክትድምስሶ፣ ክትርህስሶ፣ ከተረምስሶ ግባኣካ። ሃሌሉያ። ናይ ሰለስተ መዓልቲ እየ ዝብለካ ዘለኹ። በቃ ጾምን ጸሎትን ኣውጁ፣ ብዘይ ምርኣይ፣ ብዘይ ምብላዕ፣ ብዘይ ምስታይ። ልክዕ ምስ እግዚኣብሔር ክተናኸፍ ጀሚሩ። መን ኢኻ ንስኻ? ኣነ ኣብቲ በቃ ነቶም ዘሳደድኩም ሰባት ንናትካ ኣመንቲ ኣሳዲደ ዘሳደድኩኻሲ መን ኢኻ ንስኻ? ከመይ ገይረ እየ ዝፈልጠካ ንዓኻ? ሃሌሉያ። ሎማዓንቲ ንወዲ ኣምላኽ ደም ራስ ከምዚ በቃ ጨቢጥካዮ ክትወፅእ ኢኻ። ኣሜን በል። ኢየሱስ ክርስቶስ ጎይታ እዩ። ዝፍለጠኒ ናይ እግዚኣብሔር ክብሪ ኣሎ ሓወይ፣ ክትንክፎ ኢኻ። ሃሌሉያ። በቃ መን ኢኻ ንስኻ? መን ኢኻ ኣሳዲድካኒ ትብለኒ ዘለኻ? መዓስ ኣሳዲደካ? ከመይ ገይረ ኣሳዲደካ? መዓስ ኣበይ ረኺበካ? ኣበይ ተራኺብና? ዘብክዮ ዘሎ፣ ዘጸልዮ ዘሎ፣ ጾምን ጸሎትን ኣትሒዝዎ ዘሎ፣ ከይተስእ ሰለስተ መዓልቲ ገይሩሉ ዘሎ፣ ዋጋ ዘኽፍሎ ዘሎስ እዚ እዩ እብለካ ኣለኹ። ኢየሱስ ክርስቶስ ጎይታ እዩ። ኢየሱስ ኣብቲ ኣካል ክርስቶስ መን ምዃኑ ብኣካል ረምሲስዎ እዩ ተሲኡ። ሎሚ ንክብሪ ኣምላኽ ረምሲስካዮ ክትወፅእ ኢኻ። ኣሜን በል። ዝርምሰስ ነገር እዩ ኣምፅኡ። እግዚኣብሔር ይባረኽ። በቃ መን እያ ኣካል ክርስቶስ? መን እዩ ክርስቶስ ድማ ብኣካል ዝርምሰስ ዝጭበጥ ዝጠዓም ገይሩ ወፂኡ። ኢየሱስ ክርስቶስ ጎይታ እዩ። ሃሌሉያ። ልክዕ እዚ እንዳጸለ ከሎ ጳውሎስ ይጸሊ ኣሎ፣ ጳውሎስ ይማጎት ኣሎ፣ ጳውሎስ የብል ኣሎ። ሓደ መዓልቲ ግን እግዚኣብሔር ካብ ዝፋኑ ተሲኡሉ። ሃሌሉያ። ኣብ ምድሪ ኮይኑ ናይ ሰማይ ናይ ዝፋን ኣምላኽ ክብሪ ናብ ምድሪ ዝጎትት ሰብ፣ ናይ ሰለስተ መዓልቲ ናይ ጎይታ የሱስ ክርስቶስ ኣማኒ። ሃሌሉያ። ኣነ ንስኻትኩምን እኮ 20 ዓመት ጌርና፣ 10 ዓመት ጌርና፣ እግዚኣብሔር ምሕረት ይግበረልና። ሰማይ ዘሎ ናይ እግዚኣብሔር ክብርስ ናይ 3 ዓመት፣ ናይ 3 መዓልቲ ኣማኒ እዩ ጎቲቱ ምፅዎ። እንታይ ከም ዝገበረ እግዚኣብሔር ትፈልጡ ዲኹም? ካብ ዝፋኑ ተሲኡ ኣየኽኣለሉን እግዚኣብሔር። ከምዚ ዓይነት ሰብ ተሲኡ ኣብ ምድሪ በቃ ኣየኽኣለሉን እግዚኣብሔር። ካብ ዝፋኑ በቃ ኣይከኣለን እብለካ ኣለኹ። ኢየሱስ ክርስቶስ ጎይታ እዩ። ዝፋን እግዚኣብሔር ዘንቀሳቕስ፣ ናይ እግዚኣብሔር ክብሪ ካብ ዝፋኑ ዝጎትት ሰብ። ሃሌሉያ። በቃ ዘንቀሳቕሶ ንኣምላኽ። እንታይ ከም ዝበለ ትፈልጡ ዲኹም? ቁፅሪ 13 ቀፅሉ። ሃናንያ ግና ሕጂ እንታይ ኢልዎ ኣሎ ኣብዚ? ካብ ልዕል ኢልኩም ተሪኢኹም ካብ ቁፅሪ 11 እታ ዘንበብናዮ፣ ጎይታ ድማ ተንስእ እሞ ናብቲ ቅኑዕ ዝበሃል መተሓላለፊ ኺድ። ልበይ ክገብረለይ ኣይከኣለን በዚ ሰብ እዚ። ሕጂ ሃናንያ ተስእ። ንሓንቲ መዓልቲ ተጠቒሱ ዘይፈልጥ ሃናንያ እግዚኣብሔር ካብ ዝፋኑ ተንቀሳቒሱስ ንሃናንያ ተስእዎ። ሃናንያ ተስእ፣ ጎይታይ እንታይ ክገብር? ሕጂ በቃ ዝፋነይ ዘንቀሳቕስ ሰብ ኣብ ምድሪ ተረኺቡ። በቃ ናይተይ ክብሪ ዘትንክፍ ሰብ፣ ምስ ክብሪ ኣምላኽ ዝተናኸፍ ወለዶ ተሲኡ ኣሎ ኣብ ምድሪ። ኢየሱስ ክርስቶስ ጎይታ እዩ። ኣሜን በል። ኢየሱስ ክርስቶስ ጎይታ እዩ። ሎማዓንቲ ክብሪ እግዚኣብሔር ክትንክፈካ እዩ። ዝተሰወረ ነገርካ ክወድቕ እዩ። ሎሚ ዝተሰወረ ሰንሰለትካ፣ ዝተሰወረካ ነገር ማእሰርትታትካ፣ ሰብ ዘይረኣዮ ንስኻ እውን ዘይረኣኻዮ ሎሚ ካብ ህይወትካ ክወድቕ እዩ። ሃሌሉያ። ኢየሱስ ጎይታ እዩ። በቃ ዝፋን ኣምላኽ ዝትንክፍ ሰብ ተንስእ ኢልዎ በቃ ንሃናንያ። ይጽሊ ኣሎ እሞ ኣብ ቤት ይሁዳ ድለዮ። ኪድ ድለየለይ ነዚ ሰብ እዚ፣ ድለየለይ፣ እዚ ሰብ እዚ የድልየኒ ኣሎ፣ ድለዮ ኪድ ኢልዎ። ንሱ እውን ኢሉ ሽዑ ሃናንያ ኸዓ በቃ ኣብ ሞጎተ ኣትዩ። ንሱ እውን ሃናንያ ዝበሃል ሰብኣይ ኣትዩ ምእንቲ ክርኢ ኢዱ ከንብረሉ ራእይ ርእዩ ነበረ። ዝገርም ነገር እኮ 3 መዓልቲ እኮ እዩ ገይሩ። ናይ 3 መዓልቲ ናይ ጎይታ የሱስ ክርስቶስ ዝደሓነ ህፃንሲ ራእይ ይቕበል ኣሎ እየ ዝብለካ ዘለኹ። 20 ዓመት ጌርና እስኪ ራእይ ርእየ ዝብል ሰብ። ኢየሱስ ጎይታ እዩ። ናይ 3 መዓልቲ ሰብ እየ ዝብለካ ዘለኹ ኣብ ጎይታ። ሰማይ ተንኪፉስ ናይ እግዚኣብሔር ራእይ ይቕበል ኣሎ። ራእይ ይቕበል ኣሎ። እታ ወዲ ብዛዕባኡስ በቃ ሃናንያ መፂኡ ከንብረልካ፣ ኢዱ ኣቐሚጡ ክጽልየልካ እዩ እንዳተባሃለስ ራእይ ይቕበል ኣሎ። ናይ ክንደይ ዓመት? ኣታ ናይ 3 መዓልቲ። ኢየሱስ ጎይታ እዩ። ሽዑ ሃናንያ፣ ቁፅሪ 13፣ ሃናንያ ግና ጎይታይ፣ ብዛዕባ እዚ ሰብኣይ እዚ ኣብ የሩሳሌም ንቅዱሳንካ ክንደይ ክፉእ ከም ዝገበሮም ካብ ብዙሓት ሰሚዐ ኣለኹ። መሰኻኽር ኣለውኒ፣ ኤቪደንስ ዘለዎ ነገር ኣለኒ። ስለዚ ንብዙሓት እዩ ኣሳቒዩ። ካብ ብዙሓት ሰሚዐ ኣለኹ። ኣብዚ ድማ ስምካ ንዝጽውዑ ኩላቶም ክኣስር ካብ ሊቃውንቲ ካህናት ስልጣን ኣለዎ ኢሉ መለሰ። ሕሰቡ፣ ኣብ ህይወት ሃናንያ ኣቲኹም እንተሪኢኹማ፣ ቅኑዕ መልሲ፣ ቅኑዕ ሕቶ እዩ ዝሓትት ዘሎ። ምስ ኣምላኽ እዩ ዝማጎቶ ዘሎ። እግዚኣብሔር፣ እስኪ በል፣ እስኪ ካልእ ሰብ ዘይትደሊ፣ ካልእ ሰብ ጌርካ ከ ዘይትኸዶ፣ እንታይ ጌረካ? ካብ ደቀይ ፈላሊኻ፣ ካብ ሰበይተይ ፈላሊኻ ክትቀትለኒ፣ ናብዚ ሰብ እዚ ትልእከኒ? ኣነ እኮ ጭብጢ ዘለኒ፣ ብዙሓት ሰባት ዘስምዑኒ፣ ሰብ ዝኣስር፣ ሰብ ዝቐትል፣ ሰብ ዝሳቐ ሰብ፣ እዚስ ናብዚስ ከመይ ጌርካ ይኽየድ? ከምኡ እኮ እዩ ዝብሎ ዘሎ ማለት እኮ። ይማጎቶ ኣሎ ንእግዚኣብሔር። ብዓይኒ እግዚኣብሔር ጳውሎስ ረእይዎ። እንታይ ኢልዎ መሲልኩም? ቁጽሪ 15ን 16። ጎይታ ግና፣ እስኪ ጎይታ ግና በሉ እስኪ። እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንኣይ ሕሩይ ኣቕሓ እዩ እሞ፣ ምእንቲ ስመይ ክንደይ ብዙሕ ሓሳረ መከራ ኸጸግብ ከም ዝግብኦ ከርእዮ እየ። ስለዚ ኪድ ደኣ እዛ ሕሩይ ኣቕሓ ኢላ ዘላ ኣብዚ ናትና ኣብ እንግሊሽ ክትርጉማ ከሎ ደስ እያ ትብለካ። ቹዝን ቨዘል። ቨዘል ማለት ልክዕ ከምዚ ብለድ ቨዘል ምሽ ብሎ፣ ናይ ክብሪ መተሓላለፊ፣ ናይ ክብሪ መተሓላለፊ መትኒ እዩ ንወለዶ ጳውሎስ። ብዓይኒ እግዚኣብሔር ክረአ ከሎሲ ንወለዶ ክብረይ ዘመሓላልፍ መትነይ እዩ። ኢየሱስ ክርስቶስ ጎይታ እዩ። ኪድ ደኣ ነዚ ሰብ እዚ ድለዮ። ምኽንያቱ እዚ ሰብ እዚ ልበይ ኣየኽእለለይን እዩ። በዚ ሰብ እዚ ንሱ ዝፋነይ ተንኪፍዎ እዩ። ንሱ ክብረይ ጎቲትዎ እዩ። ንሱ ንኽብረይ ረኺብዎ እዩ። ሃሌሉያ። ክብሪ ኣምላኽ ሰባት ይልውጥ እዩ ሓወይ። ክትደልዮ ኣለካ። ህልውና ኣምላኽ ክትደልዮ ኣለካ። ዛትስ ዋይ ጎይታ ዋጋ ከፊሉ ዝጸለየሉ ሓወይ። ዮሃንስ ድማስ ኣነ ኣብ ናይ የሱስ ፕሮግራማት ተሳቲፈ ኣለኹ። ዝተጸለ ነገር ክነግረኩም፣ ክብሩ እዩ ተጸልዩ። ክብሩ ክትጽሊ ኣለካ። ሰባት ይልውጥ፣ ህይወት ሰባት ይልውጥ እዩ። ንጳውሎስ እንታይ ኢልዎ? ናይ ክብረይ መተሓላለፊ ንወለዶ መትነይ እዩ። ናይ እግዚኣብሔር መትኒ፣ ናይ እግዚኣብሔር ቨዘል ንወለዶ እዩ። ኢየሱስ ክርስቶስ ጎይታ እዩ። ንወለዶ ክብሪ ዘመሓላልፍ፣ ኣብ ቅድሚ ነገስታት ዝኣቱ ክብሪ እግዚኣብሔር ዘእቱ፣ ኣብ ኣህዛብን ኣብ ኣይሁድን ዝበጽሕ፣ ኣብ እስራኤል ዝትንክፍ፣ ኣህዛብ ዝትንክፍ፣ ዓሌት ዘይፈላሊ፣ ቋንቋታት ሕብረተሰብ ዘጥለቕልቕ ናይ እግዚኣብሔር ክብሪ ዘተሓላልፉ ሰብ ኣብ ምድሪ። ኣሜን በል። ናይ ሰለስተ መዓልቲ ሰብ። እዚ ሰብ እዚ ክብሪ እግዚኣብሔር ጎቲትዎ። ኣሜን በል። ኢየሱስ ክርስቶስ ጎይታ እዩ። ክብሪ እግዚኣብሔር ህይወት ሰብ ይልውጥ እዩ። ክብሪ እግዚኣብሔር ህይወት ሰብ ይልውጥ እዩ። ክንደልዮ ኣለና። ክንደልዮ ኣለና። እግዚኣብሔር ይመስገን። ብኡ ገይሩ እንታይ ከም ዝገብር ቀጺሉ ይነግረና። ብኡ ገይሩ ብዙሕ ነገር ከም ዝገብር እግዚኣብሔር እንዳተዛረበሉ ይኸይድ። ጳውሎስ ኣብ ምድሪ ኮይኑስ ናይ እግዚኣብሔር ክብሪ ስሒቡ። ኢየሱስ ክርስቶስ ጎይታ እዩ። ናይ ኣምላኽ ክብሪ እስኪ በሉ። የድልየና እዩ። የድልየካ እዩ ሓወይ ክብሪ እግዚኣብሔር። ህልውና ኣምላኽሲ በቃ የድልየና እዩ። ኣብ ሓድሽ ኪዳን ዝለወጦ ሰብ እንተ ደኣ ኣሎ ኮይኑ፣ ዝፋኑ ተንኪፉስ ክብሪ ካብ ሰማይ ናብ ምድሪ ዝጎተተ ጳውሎስ እዩ። ክብሪ ኣምላኽ ህይወት ሰብ ይልውጥ እዩ። ስለዚ ክንደልዮ ኣለና። ይልውጥ እዩ። ይልውጠካ እዩ። ይልውጠካ እዩ። ንኺድ ካልኣይ ሰብ ካብ ብሉይ ኪዳን ኣብኣ ከለና ናብ ምዕራፍ 7 ክንምለስ ኢና። ግብረ ሃዋርያት ምዕራፍ 7፣ ኣብ ምዕራፍ 7 ሓደ ሰብ ክንረክብ ኢና። ቅድሚ ምዕራፍ 7 ናብቲ ሓሳብ ንምእታው ድማ ነቲ ሰብ ንምትንካፍ ካብ ምዕራፍ 6 ቁጽሪ 8 ክጅምር እየ። እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ፣ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ። ሊቤርጠኖን ካብ እትበሃል ቤት ጸሎትን ካብ ቅሬነንን ካብ እስክንድርያን ካብ ቂልቅያን ካብ እስያን ግና ንእስጢፋኖስ ተንስእዎ፣ ይከራኸርዎ ኸኣ ነበሩ ይብለና። እዚ ሰብ እዚ እስጢፋኖስ ይበሃል። ኣብ ምዕራፍ 6 ኣብቲ መጀመርታ፣ ከገልግል ከሎ፣ ኣብ መበለታት መኣዲ ከሳሲ ከሎ፣ ዲያቆን ንብሎ ሕጂ፣ ከምኡ ኮይኑ ከገልግል ከሎ ኢና እንሪኦ። ምኽንያቱ ቃል እግዚኣብሔርን ምሕዋይ ሕሙማት፣ ትምህርቲ ዝምልከት፣ ንቃል ኣምላኽ ስብከት ዝምልከት ንመን እዩ፣ ብመን እዩ ዝዕየ ነይሩ? ብሃዋርያት እዩ ዝዕየ ነይሩ። ሃዋርያት እዮም ዝሰርሕዎ ነይሮም። እቲ ስራሕሲ ናይ ሃዋርያት እዩ ነይሩ። ኣብ ሓደ ግዜ ግን፣ ኣብዚ ቦታ እዚ ግን፣ ካብ ናይ ሃዋርያት ክልል ወጻኢ፣ ሃዋርያት ካብ ዘይበጽሕዎ ቦታ ወጺኡስ፣ ኣብ እዛ ቤት ጸሎት እዚኣ፣ ሊቤርጤኖን እትበሃል ቤት ጸሎት ይመጽእ። ኣብዛ ቤት ጸሎት እዚኣ ድማ በዓል መን ከም ዝነበሩ ድማ ኣብኡ ካብ ቅሬነን ካብ እስክንድርያን ካብ ቂልቅያን እስያን ዝእከቡላ እያ። እዛ ቤት ጸሎት እዚኣ ናይ ኣይሁድ ቤት ጸሎት ኣይኮነትን፣ ናይ ኣህዛብም ኣይኮነትን። ናይ ምንታይ ቤት ጸሎት እያ እንተ ደኣ ኢልኩምኒ፣ ኣይሁዳውያን ግን ኣብ ባርነት ዝነበሩ እሞ ካብ ባርነት ሓራ ምስ ወጹ ናይ ገዛእ ርእሶም ቤት ጸሎት ገይሮም ዝእከቡላ ዝነበሩ ቤት ጸሎት እያ። እዚኦም ድማ እቶም እተኣከቡ እዚኦም ኩሎም እዚኣቶም ሓራ ዝወጹ ባራዩ ዝነበሩ ቀደም ሓርነት ምስ ረኸቡ ዝተሰባሰቡላ ዝተኣከቡላ እያ። እነዞም ሰባት እዚኣቶም ሕጂ ሃዋርያት ክበጽሕዎም ኣይክእሉን እዮም። ምኽንያቱ ንሃዋርያት ኣይቅበልዎምን እዮም። ሃዋርያት ካብ ፍልስጤም ከባቢ ስለ ዝኾኑ ንሶም ነዚ ቤት ጸሎት እዚ ናይ ኣይሁድ ስለ ዘይኮነ ክኣትዉ ኣይፍቀድን እዩ፣ ኣይቅበልዎምን እዮም ድማ። እስጢፋኖስ ግን ካብቲ ዝነበሮ ናይ ኣገልግሎት ክሊ ንኣምላኽ ምግልጋል ምርጫ ምዃኑ ዝተረድኦ ሰብ ኮይኑስ ብድድ ኢሉ ናብዚኦም ከይዱ ክሰብከሎም ብኽብሪ ኣምላኽ ድማ ከገልግል ምስ ጀመረ፣ እዞም ሰባት እዚኣቶም ድማ ንዕኡ ተቓውሞኡ የስምዕዎ ኣለዉ፣ ይትስእዎ ኣለዉ። ተሲኦምዎ ጥራሕ ዘይኮነ ድማ፣ ኬድኩም ኣብቲ ታሕቲ እንድሕር ርኢኹም፣ ቀጺልኩም ረእይዎ። ቁጽሪ 10 ነንብባ እሞ ሽዑ ክንቅጽል። ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን ይብለና። ሽዑ ኸኣ ንሕና ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕናዮ ዝብሉ ሰባት ሓበሉ። ሕጂ ረእዩ። ኣብ ቃል፣ ኣብ ሙሴ፣ ኣብ ኣምላኽ፣ ኣብ ቤተ መቕደስ ዝብል ንኣይሁድ እቲ ዘሕምም ነገር ኣብ ህይወት ኣይሁድ እንተሎ እዚ እዩ። በዚ ነገር እዚ፣ በቲ ዘሕምም ነገር እዮም ዝኸስዎ ዘለዉ። ንኣምላኽን ንሕጊ ሙሴን እዩ ጸሪፉ። እዚ ኣይሁድ ኣይጻወርዎን እዮም። እቶም ሊቀ ካህናት ኣይጻወርዎን እዮም። እዚኦም ባራዩ ዝነበሩ ኣይሁድ እዮም። ናይ ባራዩ ቤት ጸሎት እያ። ባራዩ ዝነበሩ ሓራ ዝወጹ ኣይሁድ እዮም። ስለዚ ኣይቅበልዎን እዮም። ዘይስማዕ እዩ። ከምዚ ክብል ከሎ ሰሚዕና ኢሎምስ ሓሶት ኣምጺኦም ቃል ጸርፊ ክዛረብ ከሎ ሰሚዕናዮ ዝብሉ ሰባት ሓበሉ ይብለና። ንህዝብን ንዓበይትን ንጸሓፍትን ኣነዓቡ። መጺኦም ከኣ መንዚዖም ናብ ዋዕላ ወሰድዎ እሞ፣ ሕጂ ረእዩ፣ ኣብ ዋዕላ እዩ ዝቐውም ዘሎ። ኣብ ቅድሚ ዋዕላስ እስጢፋኖስ ይቐውም ኣሎ። ኣብ ቅድሚ ዋዕላ ማለት ድማ ኣብ ቅድሚ ሊቀ ካህን ምቕራብ እዩ። ኣብቲ ዘመን እቲሲ ከም ደስ ዝበሎም ክፈርድዎ ኣብ ዝኽእሉ ሰባት ምቋም እዩ። ረእይዎ። እዚ ሰብኣይ እዚ፣ ቁጽሪ 13ን 14፣ የሱስ እቲ በዓል ናዝሬት ነዛ ስፍራ እዚኣ ከፍርሳ፣ ነቲ ሙሴ ዝሃበና ስርዓት ከኣ ክልውጦ እዩ ክብል ከሎ ሰሚዕናዮ ኣሎና እሞ፣ ነዛ ቅድስቲ ስፍራ እዚኣን ንሕግን ቃላት ጸርፊ ካብ ምዝራብ ከቶ ኣይዓርፍን እዩ ዝብሉ ምስክር ሓሶት ኣተንስኡሉ። እቶም ኣብቲ ዋዕላ ተቐሚጦም ዝነበሩ ኹላቶም ድማ ጠመትዎ እሞ፣ ገጹ ከም ገጽ መልኣኽ ኮይኑ ተራእዮም። ክብሪ እግዚኣብሔር ኣጎልቢብዎስ፣ እንተጠመትዎ ክርእይዎ ኢሎም ኮርዮምስ፣ ለካ እዚ ሰብ እዚስ ከም ሰብ ኣይኮነን። ኢየሱስ ጎይታ እዩ። ክብሪ እግዚኣብሔር ተጎልቢቡ እንተረኣይዎስ፣ ገጹስ ከም ገጽ መልኣኽ ኮይኑስ ተራእይዎም ይብለና። ሽዑ ኣብ ቁጽሪ 1 ምዕራፍ 7 ወሪድኩም ረእዩ። እቲ ሊቀ ካህናት ከኣ፣ "እዚ ነገር እዚ ከምኡ ድዩ? ሓቂ ድዩ ቤት ጸሎትናስ ክትልውጥዎ ዲኹም? ሓቂ ድዩ ዝበሃል ዘሎሲ ንናይ ሙሴ ሕግስ ክትልውጥዎ ዲኹም? ንቤት ጸሎትናስ ሓቂ ድዩ ከተፍርስዋ ዲኹም?" እዩ ትሕቶም። ሓቂ ድዩ ዝገርመኩም፣ እስጢፋኖስ ብዝቐረበላ ኣብ ቅድሚ ሊቀ ካህናት፣ ጎይታ የሱስ ክርስቶስ ብተመሳሳሊ ኣብዚ ከምዚ ዓይነት መድረኽ ቆይሙ ኣሎ። ኣብ ወንጌል ዮሃንስ፣ ወንጌል ማርቆስ ምዕራፍ 14 ቁጽሪ 60 ዘሎ ጥቕሲ ረእይዎ። ብተመሳሳሊ ኣብኡ ሓደ ቃል ትረኽቡ ኢኹም። ማርቆስ ወንጌል ምዕራፍ 14 ቁጽሪ 60። እቲ ሊቀ ካህናት ኣብ ማእከሎም ብድድ ኢሉ፣ "በዚ ዝምስክሩልካ ዘለውስ እኳ ዶ ኣይትመልስን ኢኻ?" ኢሉ ንየሱስ ሓተቶ። ንሱ ኸኣ ስቕ በለ እምበር ኣይመለሰን። እቲ ሊቀ ካህናት ድማ፣ "ከም ብሓድሽ ክርስቶስ ወዲ እቲ ብሩኽ ዶ ንስኻ ኢኻ?" ኢሉ ሓተቶ። የሱስ ድማ፣ "ኣነ እየ። ንወዲ ሰብ ኣብ የማን ሓይሊ ተቐሚጡ ብደመና ሰማይ ክመጽእ ከሎ ክትርእይዎ ኢኹም።" ኮፍ። ብተመሳሳሊ ኣብ ቅድሚ ሊቀ ካህናት ቀሪቡ እስጢፋኖስ ድማ በቲ እንታይ ኢሉ? እቲ ሊቀ ካህናት ከኣ፣ "እዚ ነገር እዚ ከምኡ ድዩ?" በሎ። ሓቂ ድዩ ክትልውጥዎ ዲኹም? ብተመሳሳሊ መንገዲ እዮም ኮይኖም ማለት እዩ። ልክዕ እዚ ይሕተት ኣሎ። ዝገርመኩም፣ ኣብዚ ኩሉ እዚ እስጢፋኖስ ዝበሃል ሰብ ብጣዕሚ ዘገርም ሰብ እዩ። ኮፍ ኢልኩም ኣጽንዕዎ፣ ናይ ህይወት ካብኡ እንታይ ከም ትመሃሩ። ግን ዘምጻሎም ነጥቢ ግን ኣብዚኣ ርእዩ ሕጂ። ክብሪ እግዚኣብሔር ህይወት ሰባት ይልውጥ እዩ። ንመን ከም ዝለወጠ ካብ ብሉይ ኪዳን ሓደ ሰብ ኣምጺኡ፣ ኣብርሃም ዝበሃል ኣይሁድ ዝምክሕሉ ኣቦና ኢሎም ዝተኣማመኑሉ ኣብርሃም ብድድ ኣቢሉ ካብ ማእከሎምሲ መበገሲኡ ግልጽ ኣቢሉ ይነግሮም። ቁጽሪ 2፣ ግብረ ሃዋርያት ምዕራፍ 7 ቁጽሪ 2። ኣቱም ኣሕዋትናን ኣቦታትናን ስምዑ፣ ነቦና ኣብርሃም ገና ኣብ ካራን ከይተቐመጠ ኣብ መሶፖታምያ ከሎ ኣምላኽ ክብሪ ተራእዮ። God of glory ተራእይዎ። የሱስ ክርስቶስ ጎይታ እዩ። ኣበይ ከሎ? ንሶም ኣብርሃም ኣይሁዳዊ እዮም፣ ንሱ እዮም ዝኣምኑ፣ ኣቦና እዮም ኢሎም እዮም ዝምክሑ። ንሱ ግን ብድድ ኣቢሉ ካብ ማእከሎም ነብርሃም ወሲዱስ ምንጪ ናይ ኣብርሃም ከርእዮም ከሎስ ካብ መሶፖታምያ፣ በዚ ናይ ሎሚ ኣጸዋውዓ ዒራቅ፣ ኣብ ዒራቅ የቐምጦ። ኣቦና ኣብርሃምሲ ኣብ ዒራቅ እዩ ጎይታ ረኺብዎ። ዒራቅ እንተልኩም ከኣ ካብ እስራኤል ወጻኢ፣ ካብ ኣይሁድ ወጻኢ ኣህዛብ ከተማ እያ። ኣብ ዒራቅ ኣቐምጥ ኣቢሉስ እግዚኣብሔርሲ ኣምላኽ ክብሪ ኣብኡ እዩ ተራኺብዎ። ህይወት ሰብ ክብሪ ኣምላኽ ይልወጥ እዩ። ኣብ ብሉይ ኪዳን ኣምላኽ ክብሪ ንኣብርሃም ከም ዝተራኸቦ ማንም ጥቕሲ ትረኽቡን ኢኹም። ኣብታ ዝተበገሰላ ሓሳብ ኣብ 11 12 ምዕራፍ። ኣብዚ ግን ብመንፈስ ኮይኑ ክሪኦ ከሎ ግን ኣንብብ ኣቢሉ ናይ እግዚኣብሔር ነገራትስ ኣብርሃምስ ለካ ምንጩስ ካብ ኣህዛብ እሞ ኸኣ ካብ መሶጶጣምያ ካብ ኢራን ካብ ዒራቅ እዩ ዝብገስ። ኢየሱስ ክርስቶስ ጎይታ እዩ። ምንጮም የረድኦም። ኣብርሃምስ እዚ እዩ መበገሲኡ። እንታይ ደኣ ለዊጥዎ እንተ ኢልኩምሲ ናይ እግዚኣብሔር ክብሪ ተረኺብዎ እዩ። ኢየሱስ ክርስቶስ ጎይታ እዩ። ኣሕዋተይ፣ ክብሪ ኣምላኽ ህይወት ሰብ ይልውጥ እዩ። ስለዚ ክንደልዮ ኣለና ናይ እግዚኣብሔር ክብሪ። ናይ እግዚኣብሔር ክብሪ፣ ናይ እግዚኣብሔር ህልውናስ ክንደልዮ ኣለና። ሰብ ይልውጥ እዩ። ሰብ ካብቲ ኣልዒሉስ ኣብቲ የቐምጥ እዩ። ዝገርመኩም ኣብርሃም ካብዛ ቦታ እዚኣ መሶጶጣምያ ሕሰብዮ፣ ኣብ ካራን ኣይመጽን ዘሎ። ካብ መሶጶጣምያ ካብ ኢራን ናብ ሕጂ ካራን ማለት ናብ ናይ ዘመንና ቱርኪ ማለት እዩ። ናብ ቱርኪ እዩ ክመጽእ። ናይ 18 መዓልቲ ብእግሪ ጉዕዞ እዩ። በቲ ዘመን እቲ ትራንስፖርት የለን። ናይ እግሪ ጉዕዞ እዩ። መኪና የለን፣ ፕሌን የለን። እዚ ሕጂ ንብሎ ዘለና ብማይ መንቀሳቐሲ ኣብቲ ቦታ እቲ ኣብቲ ዘመን እቲ ኣይሰርሕን እዩ። ኩሉ ነገር ኣይሰርሕን። ናይ 18 መዓልቲ ጉዕዞ ብእግሪ በልዎ። ግን እንታይ እዩ እዚ ኩሉ ኣጓዒዝዎ? ክብሩ ተተንኪፉ። ሓወይ፣ ክብሪ እግዚኣብሔር ተንኪፍዎ ሰብ ተራ ኣይከውንን እዩ። ሕሰብዎ፣ ካብ ዒራቕ ናብ ቱርኪ ዘኽይድሲ እንታይ ረኺብዎ ኢብርሃም? ሕጂ ካብ ህዝቡ ብድድ ኢሉ ዝኸይድ ዘሎ፣ ካብ ማእከልናስ ናበይ ይኸይድ ኣሎ እዚ ሰብኣይ እዚ ዝብል ሰብ እኮ ኣይሰኣንን እዩ። ናበይ ይኸይድ ኣሎ እዚ ሰብ እዚ ዝብሎስ ኣይስእንን እዩ። ንምንታይ ኢኻ ትኸይድ ዘለኻ? ክብሩ እዩ ተንኪፍዎ። ሰብ ክብሩ እንተ ደኣ ተንኪፍዎሲ ምንም ኣይኮነን። ነገረ ጉዕዞ ጉዕዞ ኣይኮነን። ምስ ኣሕዋተይ የኺደካ እዩ ናይ እግዚኣብሔር ክብሪ። ናይ እግዚኣብሔር ክብሪ ረኺብዎ ሰብ ተራ ሰብ ኣይኮነን። ከም ዝነበርካዮ ኣይትኸውንን ኢኻ። በቃ ናበይ ትኸይድ፣ በቃ ኣየገድሶን እዩ። በቃ እንታይ ይረኽቦ፣ ምንም ነገር ኣይኮነን። ኩሉ ነገር ጎዲሉ ዘሎ፣ ምንም የለን፣ የለን። ክብሪ እግዚኣብሔር ኣለዎ። ሓወይ፣ ሎማዓንቲ ነገር የብልካን፣ ኩነታትካ ተቢሉ ኣሎ፣ ክብሪ እግዚኣብሔር ተረኺቡካ ኩሉ ኣሎ። ክብሩ ክትደሊ ኣለካ። የድልየካ እዩ ናይ እግዚኣብሔር ክብሪ። የድልየካ እዩ ናይ እግዚኣብሔር ክብሪ። የድልየና እዩ ናይ እግዚኣብሔር ክብሪ። ክብሪ እግዚኣብሔር ሰብ እንተተንኪፉ ነገራት ይልወጥ እዩ። ስቕ ኢልና ኣይኮንናን ናይ ተኣምራት ዓመት ክንብል። ናይ ቃል ጸወታ ኣይኮነን ንጻወት። ቃርሳ ኣይኮንናን ንጻወት። ቃል ኢና ንዛረብ ዘለና። ቃል ክብሩ ክትንክፈካ ኣለዎ። ክብሩ ክረኽበካ ኣለዎ። ክትደልዮ ኣለካ። ተኣምራት እዩ ክብሩ። ኢየሱስ ጎይታ እዩ። ኣብርሃም ብድድ ኢሉ ካብ መሶጶጣምያስ ካብዚ ተበጊሱ ኢልዎም። ካብዚ ተበጊሱ። ንስኻትኩም ኢኹም ዘይፈለጥኩሞ እምበር መበገሲኡ መሶጶጣምያ እዩ። ዒራቕ እዩ መበገሲኡ፣ ኣህዛብ እዩ መበገሲኡ። ካብዚ ተበጊሱ ክኸይድ ከሎ ግን እንታይ ኮይኑ እንተ ደኣ ኢልኩም፣ ኣምላኽ ክብሪ እዩ ተራኺብዎ። God of glory ተራኺብዎ። ሃሌሉያ። ኣምላኽ ክብሪ ክረኽበካ ከሎ ትልወጥ ኢኻ። ትልወጥ ኢኻ ሓወይ፣ ትልወጥ ኢኻ። ተራ ናብራ የለን፣ ተራ ህይወት የለን፣ ተራ ምምልላስ የለን፣ ተራ ጉዕዞ የለን፣ ተራ ጸሎት የለን። ሃሌሉያ። ኣምላኽ ክብሪ ዝረኸቦ ሰብ፣ ሰብ ይልውጥ እዩ። ክብሪ እግዚኣብሔር ህይወት ይልውጥ እዩ፣ ሰባት ይልውጥ እዩ። ካብ ባይታ፣ ካብ ምድሪ ኣልዒሉስ ሰባት ይገብር። ካብ ጎድፍ ኣልዒሉ እረ ሰብ ክቡር የቐምጥ። ሰሎሞን ምሽ ከምኡ ኢልዎ፣ በቃ ክብሪ እግዚኣብሔር ይልውጥ ምዃኑ እንታይ ኢልዎ መሲልኩም? ኣነስ ኢሉ ከይፈለጥኩስ ነፍሰይሲ ኣብቲ ናይ ክቡር ሰረገላ ህዝበይ ኣቐመጠትኒ። ዋው! ኣበይ ተቐሚጡ? ኣብቲ ናይ ህዝበይ ክቡር ሰረገላስ ኣቐመጠትኒ። ማይ ጋድ! እንታይ ረኺብዎ? ክብሪ እግዚኣብሔር ተንኪፍዎ። God of glory ረኺብዎ ሓወይ። ክብሪ እግዚኣብሔር ክረኽበካ ከሎ ኣበይ ተቐሚጥካ ኣይኮነን ዘገድሶ። እግዚኣብሔር ካብ ጎደፍ ኣልዒሉ ምስ መኳንንቲ የቐምጥ። ኢየሱስ ጎይታ እዩ። ሎሚ ነገርካ ተበላሽዩ ኣሎ፣ ነገርኪ ኣይጸበቐን ዘሎ። እግዚኣብሔር God of glory ተረኺቡኪ ነገር ይልወጥ፣ ነገር ይቕየር። ተራ ሰብ ኣይትኸውንን ኢኻ። ከምዚ ኣብርሃም ካብቲ ጎዩ ዝኸዶ ትጎይ እምበር ንናይ እግዚኣብሔር ክብሪ ትጎይ እምበር። ኣምላኽ ክብሪ ክራኸበካ ከሎ God of glory ረኺቡካ ማለት ካልእ ሰብ ኢኻ ትኸውን። ጳውሎስ እኮ ተራ ሰብ ኣይኮነን። ህፃን ብጎይታ ከሎስ ሰማይ እዩ ተንኪፍዎ። ዝፋን ኣምላኽ ተንኪፉሉ ንእግዚኣብሔር። ካብ ሕጂ እዚ ሰብ እዚ ልበይ ኣይክእሎን ኢልዎ። እግዚኣብሔር በቃ ካብ ሰማይ ካብ ዝፋኑ ተሲኡሉ። ሃሌሉያ። ነዚ ሰብ እዚ ሕጂ ሰብ ክሰደሉ ኣለኒ። ነዚ ሰብ እዚ ክጽመሞ ኣይክእልን እየ ኢልዎ። እግዚኣብሔር ዝተባረኸ ይኹን። ዝፋኑ ተንኪፍዎ እግዚኣብሔር። ሃሌሉያ። ኣሕዋተይ፣ ኣብ ዘመናት ሙሉእ ኣብ ሓድሽ ኪዳን በል ኣብ ብሉይ ኪዳን ሰባት ክብሩ እንዳተንከፉ መጺኦም እዮም። ኣምላኽ ክብሪ ተረኺብዎም ተለዊጦም እዮም። ክብሪ እግዚኣብሔር የድልየካ እዩ፣ ምልዋጥ የድልየና እዩ። ኣሜን በል። ሃሌሉያ። ትዝክሩ እንዲኹም ዮሃንስ ምሽ ኣብ ሓድሽ ኪዳን ንሱ እኮ ተኣሲሩ እዩ ነይሩ። ምሽ ተኣሲሩ እኮ እዩ ነይሩ። ተኣሲሩ እሞ ኸዓ ማእሰርቱስ ክገልጾ ከሎ ይገርመካ ምሽ፣ ኣነስ ኣብ ጳጥሞስ እትበሃል ደሴት ስለ ምስክር የሱስ ኣብኡ ነበርኩ ኢሉና። ኣብ ዘይቲ ከም ዝተጠጠቐ ግን ደሓር ፈሊጥና። ሰባት ነጊሮምና፣ ማለት ዝረኣይዎ፣ ዝመስከሩሉ፣ ዝፈልጥዎ፣ ደቂ ዓዱ፣ ኣዕሩኽቱ ነጊሮምና። ኣብ ዘይቲ እኮ እዩ ዝጥጠቕ ነይሩ። እንዳተጠብሰስ ንጎይታስ ኣብኡ ኮይኑ ይጽበዮ ነይሩ። እግዚኣብሔር ሽዑ ክብሩ ተንኪፉሉ። ኣይከኣለን እግዚኣብሔር። ሽዑ በቃ ጎይታ ባዕሉ ብክብሩ መጺዎ። ልክዕ ብክብሩ ክሪኦ ምስ በለስ ለካ ኣይረአን እዩ። የሱስ ኣይረአን እዩ። ከም ቀደምካ ኣይኮንካን። ክብሪ ተመጽዩ ኣይረአን እዩ። ክሪኦ ኣይክእልን እዩ። ኣነስ ከም ምዉት ኮይነስ ኣብ ቅድሙ እንታይ ኮንኩ ኢሉ ወደቅኩ። ኢየሱስ ክርስቶስ ጎይታ እዩ። እዚ ጥራሕ ዘይኮነስ ህዝቅኤል ተሪኢኹሞም ወዲቑ እዩ። ሰባት ክብሪ እግዚኣብሔር ክተናኸፉ ከለዉ ወድቂ እዮም። ሊትራሊ ሞቱ እዮም እዩ ዝበሃል። ሊትራሊ ናይ ኣምላኽ መጽሓፍ ቅዱስ ዘጽንዑ ሰባት ክዛረቡ ሊትራሊ ሰብ ይመውት እዮም ዝብሉ። ሊትራሊ ሞይቶ ተንኪፉ እዩ ዘተስኦም ኣምላኽ። ምኽንያቱ ክብሪ እግዚኣብሔር ደው ኣየብልን እዩ። ክብሪ እግዚኣብሔር የድልየካ እዩ። ትልወጥ ኢኻ። ኢየሱስ ክርስቶስ ጎይታ እዩ። ይልውጠካ እዩ። ሰባት ይልውጥ እዩ። ኣብርሃም ድማስ ኣምላኽ ክብሪ ተራኺብዎስ ሕጂ ምስዚ ክብሪ እዚ ተራኺብካስ ኣይከውንን እዩ። ማኖኣ ትዝክርዎ እንዲኹም? ንኣምላኽሲ ዓይነይ ንእግዚኣብሔር ርእያ እሞ ዳግም ወይለይ ኢሉ ምሽ መልኣኽ መፂኡ ምስ ተራኸቦስ ኣብ መሳፍንቲ ወይለይ ኢሉ። ሕጂ በቃ ንኣምላኽ እንተ ደኣ ብኽብሪ ርኢኻስ ምንባር የለን። ወይለይ ማለት ቻው ይመውት እየ ዘለኹ። ኢየሱስ ጎይታ እዩ። እግዚኣብሔር ይባረኽ። ክብሪ የድልየና እዩ ሓወይ። ክብሩ ክትልምኖ ኣለካ። ክብሪ እግዚኣብሔር ሰባት ይልውጥ ስለ ዝኾነ ናይ እግዚኣብሔር ክብሪ የድልየና እዩ። ክንልምን ኣለና ክብሪ እግዚኣብሔር። ክብሪ ንጎይታ ይኹን። ኢየሱስ ጎይታ እዩ። እዚ ሰብ እዚ ኣብታ ምዕራፍ 7 ቁፅሪ 55 ኬድኩም እንተሪኢኹም ከምዚ ትብል። ካብ ቁፅሪ 54 ከነንብባ። እዚ ምስ ሰምዑ ልቦም ነደደ፣ ኣስናኖም ከዓ ሓርቀሙሉ። ንሱ ግና መንፈስ ቅዱስ መልኦ፣ ናብ ሰማይ ኣንቃዕሪሩ ከዓ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉን ረኣየ። የሱስ እኮ ኣብቲ እንታይ ኢሉ ነይሩ? ብክብሪ ክትርእይዎ ኢኹም፣ ክትርእዩኒ ኢኹም ኢልዎም። ኣብ ቅድሚ ሊቀ ካህናት ቆይሙስ ወዲ ሰብ ብክብሪ ክትርእይዎ ኢኹም ኢሉ። እስጢፋኖስ ከ እምኒ እንዳደርበይሉ ከለዉ፣ ርእሱ እንዳጨፍጨፍዎ ከለዉስ ንሶም እምኒ ውርውሩ፣ ንሱ ንሰማይ ተወርዊሩ ክብሪ ኣምላኽ ርእዩ። ኢየሱስ ክርስቶስ ጎይታ እዩ። ልክዕ እቲ ክትርእዩኒ ኢኹም ዝበለኩም ወዲ ኣምላኽ፣ ኣነ ግን ብክብሪ ኣብ ዝፋን ቆይሙ እየ ዝሪኦ ዘለኹ ኢልዎም። ክብሪ ኣምላኽን ወዲ ኣምላኽ ድማ ኣብ ዝፋን እግዚኣብሔር ደው ኢሉን ረኣኽዎ ኢሉ። ኢየሱስ ክርስቶስ ጎይታ እዩ። ኣብ መጽሓፍ ቅዱስ ኣብ ብዙሕ ክትርእዩ ከለኹም ጎይታ የሱስ ክርስቶስ ኣብ ዝፋን ኣብ የማን ተቐሚጡ ኢኹም ትርእይዎ። ኣብዚ ቦታ እዚ ግን ልቡ ይክእለሉን እዩ። ደው ኢሉ። ንመን ደው ኢሉ? ክብሩ ዝትንክፍ ሰብ እስጢፋኖስ መፂኡ። ክብሩ ዝትንክፈሉ ዝፋን ዝትንክፍ ሰብ ተረኺቡ ኸዓ ሕጂ ብድድ ኢሉስ እንታይ ኢሉ? በቃ ሰማዕቲ በቃ ንጹህ ኣምልኾ ሒዙ ዝመጽእ ሰብ ተረኺቡ ኣሎ። ትፈልጡ ኢኹም እንዳደርበይሉ ከለውስ እንታይ ኢሉ መሲልኩም? ጎይታ ዝገብርዎ ይፈልጡን እዮም እሞ ልክዕ ጎይታ የሱስ ክርስቶስ ዝበላስ ብኣካል ብዘይ ኣበር ኣምልኾ ንኣምላኽ ኣምሊኽዎ፣ ብጽፈት ንእግዚኣብሔር ኣምሊኽዎ፣ ዝፋን ተንኪፉሉ። ሕጂ ከመይ ገይሩ ጎይታ የሱስ ይቕመጥ? ክቡር ጋሻ ካብ ምድሪ ብሰማእቲ መጽእ ኣሎ እስጢፋኖስ ዝበሃል። ነዚ ንኽቐበል ጎይታ ካብ ዝፋን ክብሩ ተሲኡስ፣ እሱ ድማ ምድሪ ኮይኑ ማእከል ሊቀ ካህናት ኮይኑስ፣ ኣነ ዝሪኦ ዘለኹ እቲ ክትርእዩኒ ኢኹም ዝበለኩም ወዲ ኣምላኽ ብክብሪ ኣብ ዝፋን ቆይሙ ከሎ ሪኦ ኣለኹ። ንሱ ጥራሕ ዘይኮነ ድማስ ናይ እግዚኣብሔር ክብሪ ሪኦ ኣለኹ ኢልዎ። ኢየሱስ ክርስቶስ ጎይታ እዩ። ክብሪ እግዚኣብሔር ካብ ሰማይ ናብ ምድሪ። ኣሜን ዶ? ሓወይ ሎማዓንቲ ክብሪ እግዚኣብሔር ዶ ይርከበካ? የጸብቐካ እዩ ክብሪ እግዚኣብሔር። ጽባቐና እዩ። ንሱ መልክዕና እዩ። ንሱ ዝልውጠና እዩ። ነገር ሰባት ዝልውጥ እዩ። ድማ ከምቲ ዝበልኩኹም እቲ መልእኽትስ ቀዳማይ ክብሪ ናይዛ ቤት እዚኣስ ካብኡ ዝበልጽ ዳሕራያ ክበልጽ ዝበለጸ ዝገብር ዝበለጸ ነገርካ ዘዕሪ ዘጸብቕ ናይ እግዚኣብሔር ክብሪ የድልየካ እዩ ክትጽልየሉ፣ የድልየኪ እዩ ክትልምነሉ። ክብሪ እግዚኣብሔር። እስኪ ኩላትና ተሲእና ክብሪ እግዚኣብሔር በሉ እስኪ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ ኣምላኽ ክብሪ። ሃሌሉያ፣ ሃሌሉያ፣ ሃሌሉያ። ናይ እግዚኣብሔር ክብሪ። ኣምላኽ ሰባት ብክብሩ ተጠቒሙስ ለዊጥዎም ኣሎ። ክብሩ ተንኪፍዎም ኣሎ። ድማ ዝፋኑ ብክብሪ ዝተንከፉ ሰባት ርኢና ኣለና። ኣሕዋተይ፣ ሎማዓንቲ እስኪ ኣነ ናይዚ መዓልቲ እዚ ክብርኻ ዝትንክፍ ሰብ እየ። ሎማዓንቲ ኣነ ክብርኻ ዝትንክፍ ሰብ እየ በልዎ እስኪ። ኣነ ድማ ሎማዓንቲ ክብርኻ ዘድልየኒ ሰብ እዩ። ሎሚ ክብርኻ እስኪ በልዎ ንእግዚኣብሔር። ሃሌሉያ። ነገርካ እኮ ዘየሎ ክኸውን ይኽእል እዩ። ግን ከምቲ፣ ሃሌሉያ፣ ንኣብርሃም ካብ መሶፖጣምያ ናብ ከረን በቃ ምንም ብዘይ ትራንስፖርት በቃ ክብሪ ኣምላኽ ጥራሕ ተሰኪሙ፣ ክብሪ ኣምላኽ ጥራሕ ተንኪፍዎ ክጎይ ዝገበሮ ናይ እግዚኣብሔር ክብሪ። ሃሌሉያ። ነገር ኩሉ ኣብ ቅድሚ ክብሪ እግዚኣብሔር ቀሊል እዩ ሓወይ። ኣብ ቅድሚ ናይ እግዚኣብሔር ክብርስ ነገር ኩሉ ቀሊል እዩ። ቀሊል እዩ ክብሪ እግዚኣብሔር እንተመፅዩ፣ ህልውና ኣምላኽ እንተመፅዩ ኩሉ ነገር ቀሊል እዩ። ክብርኻ እስኪ በልዎ፣ ኣእዳውኩም ኣልዒልኩም ክብርኻ በልዎ እስኪ። ክብርኻ እግዚኣብሔር በልዎ እስኪ። ክብርኻ በልዎ፣ ክብርኻ በልዎ። ክብርኻ እግዚኣብሔር፣ ክብርኻ፣ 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 ክብርኻ በልዎ እስኪ። እግዚኣብሔር ይመስገን። ሃሌሉያ። ተኣባይ ዘሎ ክብሪ ኣብ ልዕለይ ዘሎ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ እናወሰኸ ዝኸይድ ክብሪ ኣብ ልዕሊ ኩነታተይ ኣነ ደው ኢለ እቲ ክብሪ ናትካ ክእውጅ ኣነ። ኣብ ልዕሊ ኩነታተይ ኣነ ደው ኢለ እቲ ክብሪ ናትካ ክእውጅ ኣነ። እስኪ በልዎ። ኣብ ልዕሊ ነገራተይ ኣነ ደው ኢለ እቲ ክብሪ ናትካ ክእውጅ ኣነ። ኣብ ልዕሊ ኩነታተይ ኣነ ደው ኢለ እቲ ክብሪ ናትካ ክእውጅ ኣነ። ክብሪ ኣሎ፣ ክብሪ ኣሎ ውሽጠይ፣ ክብሪ ኣሎ፣ ክብሪ ኣሎ ውሽጠይ፣ ክብሪ ኣሎ፣ ክብሪ ኣሎ ውሽጠይ፣ ክብሪ ኣሎ፣ ክብሪ ኣሎ ውሽጠይ። ይፍለጠኒ ኣሎ ኣብ ውሽጢ ልበይ፣ እሪኦ ኣለኹ። እስከ ክብሩ ዝጸምእ ሰብ፣ ክብሩ እንዳጸማእና እስከ ክብርኻ ደሊ ኣለኹ ዝብል ሰብ ኣእዳዉ ንላዕሊ። ኣእዳውኩም ኣልዒልኩም ንእግዚኣብሔር ክብርኻ በልዎ እስከ። ክብርኻ በልዎ፣ ክብርኻ፣ ክብርኻ እግዚኣብሔር። ሃሌሉያ፣ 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 ሃሌሉያ። ሕጂ ምትንኻፍ ክኸውን ምስ ናይ እግዚኣብሔር ክብሪ፣ ምስ ናይ እግዚኣብሔር ክብሪ ምትንኻፍ። ክብሪ ኣሎ፣ ሃሌሉያ፣ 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 ሃሌሉያ። ኣብ ውሽጢ ልበይ እሪኦ ኣለኹ በቲ መንፈስ። ኢየሱስ። እፍለጠኒ ኣብ ውሽጢ ልበይ። ክብርኻ በልዎ እስኪ። እሪኦ ኣለኹ። ክብርኻ በልዎ ንእግዚኣብሔር። ክብርኻ በልዎ እግዚኣብሔር ይባረክ። ክብርኻ በልዎ እግዚኣብሔር ይመስገን። ሃሌሉያ። ኢየሱስ፣ ክብርኻ በልዎ እስኪ። ክብርኻ መንፈስ ቅዱስ፣ ክብርኻ፣ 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 ክብርኻ ሎማዓንቲ ብሽም የሱስ ክርስቶስ። ክብርኻ ንደሊ ኣለና እግዚኣብሔር። ክብርኻ ናይ እግዚኣብሔር መንፈስ። ክብርኻ መንፈስ ቅዱስ። ክብርኻ፣ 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 ክብርኻ። በቲ መንፈስ እፍለጠኒ። ኢየሱስ፣ ኢየሱስ፣ ኣብ ውሽጢ ኢየሱስ፣ ኢየሱስ። ክብርኻ መንፈስ ቅዱስ። ክብርኻ፣ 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 ክብርኻ። ሃሌሉያ፣ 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 ሃሌሉያ። ሃሌሉያ። ጸልዩ፣ ኢዳኩም ኣልዒልኩም። ጸልዩ፣ ኢዳኩም ኣልዒልኩም። ክብርኻ በልዎ ንእግዚኣብሔር። ክብርኻ በልዎ ንእግዚኣብሔር። ክብርኻ በልዎ እስኪ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ክብሪ እግዚኣብሔር። ናይ እግዚኣብሔር ክብሪ። እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ። ሕጂ እግዚኣብሔር ኣምላኽ፣ ሕጂ ክብርኻ እግዚኣብሔር፣ ሕጂ ናይ እግዚኣብሔር ክብሪ ንጸሊ ኣለና። ክብሪ ኣብ ልዕለይ ዘሎ። ኣሜን። ተኣባይ ዘሎ። ኢየሱስ፣ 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 ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ዝኸይድ ክብሪ እናወሰኸ፣ ዝኸይድ ክብሪ እናወሰኸ፣ ዝኸይድ ክብሪ። ኢየሱስ፣ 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 ኢየሱስ። ሕጂ ክብርኻ እግዚኣብሔር ኣብዚ ጉባኤ እዚ፣ ክብርኻ መንፈስ ቅዱስ ኣብዚ ጉባኤ እዚ፣ ናትካ ክብሪ ንደሊ ኣለና እግዚኣብሔር ኣምላኸይ። ክብርኻ በልዎ ኣሕዋተይ፣ ክብርኻ በልዎ። ኣእዳውኩም ኣልዒልኩም ክብርኻ በልዎ ንእግዚኣብሔር። ክብርኻ መንፈስ ቅዱስ በልዎ። ናይ እግዚኣብሔር ክብሪ በልዎ እስኪ። ክብርኻ በልዎ ንእግዚኣብሔር፣ ክብርኻ በልዎ። ሕጂ ክብርኻ ክትንክፈኒ እደሊ ኣለኹ በልዎ። ሃሌሉያ፣ ሃሌሉያ፣ ሃሌሉያ። ተራኸቡ ምስ መንፈስ ቅዱስ ሕጂ። ተራኸቡ ምስ ናይ እግዚኣብሔር ክብሪ ሕጂ ተራኸቡ። እግዚኣብሔር ይመስገን። ሃሌሉያ። ክብርኻ ክትንክፈኒ ደሊ ኣለኹ ሎማዓንቲ። ክብርኻ ደሊ ኣለኹ ኢልኩም ዝመጻኹም ሎማዓንቲ ክብሩ ክረኽበኒ ኣለዎ፣ ክብርኻ ክረኽበኒ ኣለዎ ዝበልኩም ሰባት ሎማዓንቲ እግዚኣብሔር ክትንክፈኩም እዩ። ኣእዳውኩም ኣብ ገዛእ ርእስኹም እንዳኣንበርኩም ጸልዩ። በዚ ሰዓት እዚ ናይ እግዚኣብሔር ክብሪ ኣብ ልዕለኹም ክትንክፈኩም፣ በዛ ሰዓት እዚኣ እግዚኣብሔር ክብሪ ክረኽበኩም። ሃሌሉያ፣ ሃሌሉያ፣ ሃሌሉያ። ህይወት ይልወጥ እዩ ሓወይ፣ ህይወት ይልወጥ እዩ፣ ነገራት ይልወጥ እዩ፣ ኩነታት ይልወጥ እዩ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ በኢየሱስ ስም ንጸሊ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ሕጂ ክብርኻ ደሊ ኣለኹ ትብሉ ሰባት ንዑ ነጀው ክንጽልየልኩም ኢና። ንዑ ነጀው ክብሪ ኣምላኽ ክትንክፈኒ ደሊ ኣለኹ። ብፍጥነት ንዑ ነጀው እግዚኣብሔር ብክብሩ ክራኸበኩም። በዚ ሰዓት እዚ ናይ እግዚኣብሔር ክብሪ ክትንክፈኩም፣ ኣምላኽ ክብሪ ክራኸበኩም። ሬባሃና ማጋላባ ያላባስ ሬባሃናማስ ኢየሱስ። ሃሌሉያ፣ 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 ሃሌሉያ። ሕጂ ናይ እግዚኣብሔር ክብሪ ምትንካፍ ክኸውን፣ ክብርኻ ክትንክፈና፣ ክብርኻ ንደሊ ኣለና በልዎ እስኪ። ክብርኻ መንፈስ ቅዱስ፣ ክብርኻ፣ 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 ክብርኻ እግዚኣብሔር ኣምላኸይ፣ በዛ ሰዓት እዚኣ ናትካ ክብሪ፣ ናትካ ክብሪ፣ ናትካ ክብሪ ንደሊ ኣለና፣ ናትካ ክብሪ ንደሊ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ረባሃና ማጋላባ ያላባስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ናትካ ክብሪ፣ ናትካ ክብሪ፣ ናትካ ክብሪ፣ ናትካ ክብሪ እግዚኣብሔር ኣምላኸይ። ሕጂ ኣምላኽ ክብሪ ተራኸበኒ፣ ኣምላኽ ክብሪ ተራኸቦ፣ ኣምላኽ ክብሪ ተራኸቦ ተባሂሉ ተጻሒፉ ኣሎ። ሎማዓንቲ ንኣሕዋተይ፣ ንኣሕዋተይ ሎማዓንቲ እዛ መዓልቲ እዚኣ እግዚኣብሔር ኣምላኸይ ምስ ክብርኻ ምርኻብ ትኹን፣ ምስ ክብርኻ ምርኻብ ትኹነሎም፣ ምስ ክብርኻ ምርኻብ ትኹን። ሃሌሉያ፣ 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 ሃሌሉያ። መንፈስ ቅዱስ ረባሃና ማጋላባስ። ጸልዩ ኣሕዋተይ፣ ጉባኤ ኣእዳውኩም ኣልዕሉ፣ ኣእዳውኩም ኣልዒልኩም ጸልዩ። በዛ ሰዓት እዚኣ እግዚኣብሔር ብክብሪ ክራኸበኩም፣ ብክብሪ እግዚኣብሔር ክራኸቦም፣ ኣምላኽ ክብሪ ክትንክፎም። ነገራት እግዚኣብሔር ክብሩ እንተ ደኣ ተንኪፉካ ተራ ሰብ ምዃን የለን፣ ተራ ምዃን የለን። ካብ ተራ ሰብ ወጻኢ ኢኻ ትኸውን። ሃሌሉያ። ተራ ኩነታት የለን፣ ተራ ነገራት የለን። ሃሌሉያ፣ ሃሌሉያ። ዝሞተ ነገር ይትስእ፣ ዝሞተ ነገር ይልወጥ እዩ፣ ዝሞተ ነገር ይንቀሳቐስ እዩ፣ ህያው ይኸውን እዩ። ሃሌሉያ፣ ሃሌሉያ፣ ሃሌሉያ። የስ፣ ጉባኤ ኣእዳውኩም ኣልዒልኩም ጸልዩ። እንዳጸለና ከለና ኣገልገልቲ መጺኹም ጸልዩ። ኣገልገልቲ፣ ፓስተራት፣ ሃሌሉያ፣ ሽማግለታት መጺኹም ጸልዩሎም። ጸልዩ፣ ጸልዩ፣ ጸልዩ። እግዚኣብሔር ይባረኽ። እዛ ሰዓት እዚኣ እግዚኣብሔር ብክብሩ ምትንካፍ ክኸውን፣ ብክብሩ ምርኻብ ክኸውን፣ ብክብሩ፣ ብክብሩ፣ ብክብሩ። ኣምላኽ ክብሪ ድማ ተራኸቦ ተባሂሉ ተጻሒፉ ኣሎ። ሎማዓንቲ ብሽም የሱስ ክርስቶስ ክብርኻ ምርኻብ ይኹን፣ ክብርኻ ምርኻብ ይኹን። ክብርኻ፣ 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 ክብሪ፣ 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 ክብሪ። ኣምላኽ ክብሪ፣ ኣምላኽ ክብሪ። ረባጋና ማሳላላባ ያላባስ። ክብሪ፣ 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 ክብሪ። ኣምላኽ ክብሪ፣ ኣምላኽ ክብሪ፣ ኣምላኽ ክብሪ፣ ኣምላኽ ክብሪ ምርኻብ ይኹን። ሎማዓንቲ ብስም የሱስ ክርስቶስ ምርኻብ ይኹን፣ ምርኻብ ይኹን በኢየሱስ፣ ምርኻብ ይኹን። እግዚኣብሔር ነገር ዝልውጥ እግዚኣብሔር፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ ምርኻብ ይኹን። ሕለፍ፣ ናይ እግዚኣብሔር ክብሪ ምትንካፍ ይኹን፣ ምትንካፍ ይኹን እግዚኣብሔር። ሕጂ ክብርኻ፣ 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 ክብርኻ መንፈስ ቅዱስ፣ ክብርኻ መንፈስ ቅዱስ፣ ክብርኻ መንፈስ ቅዱስ፣ ክብርኻ፣ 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 ክብርኻ። ሕለፍ፣ ናይ እግዚኣብሔር ክብሪ፣ ኣምላኽ ክብሪ ድማ ተራኸቡ። ካብ ሰማይ፣ ካብ ሰማይ ናብ ምድሪ ክብሪ ኣምላኽ ዝጎትት ሰብ በኢየሱስ ክርስቶስ ስም እጸሊ ኣለኹ። ሕጂ ናይ እግዚኣብሔር ክብሪ፣ ዙፋን እግዚኣብሔር ዝተንከፍ፣ ዙፋን ኣምላኽ ዝተንክፍ ሰብ ራባጋና ማሰ። ሕጂ ናይ እግዚኣብሔር ክብሪ ምትንካፍ ይኹን እግዚኣብሔር፣ ምትንካፍ ይኹን እግዚኣብሔር። ክብርኻ ይራኸቦ እግዚኣብሔር። ክብርኻ፣ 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 ክብርኻ እግዚኣብሔር ኣምላኽ፣ ክብርኻ፣ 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 ክብርኻ እግዚኣብሔር ኣምላኸይ፣ ክብርኻ ረሳባጋና ማስ። ክብሪ እግዚኣብሔር ኣምላኸይ ምትንካፍ ይኹን፣ ምትንካፍ ይኹን። ሕጂ ናይ እግዚኣብሔር ክብሪ ሰማይ ዝትንክፍ፣ ዙፋን እግዚኣብሔር ዝትንክፍ፣ ዙፋን እግዚኣብሔር ዝትንክፍ፣ ዙፋን እግዚኣብሔር ዝትንክፍ፣ ዙፋን እግዚኣብሔር ዝትንክፍ። ሕለፍ፣ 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 ሕለፍ ክብሪ ኣምላኽ። ክእውጅ ተኣምራትካ፣ ክእውጅ ኢየሱስ ስልጣን። ራባጋና ማሳላላባ ያላባስ፣ ሬባሃና ማጋላባስ ሳላላባ ያላባስ፣ ሬባሃና ማጋላባ ያላባስ፣ ሬባጋና ማሻላላባስ፣ ሬባሃና ማያላባጋናማስ፣ ሬባሃላባጋና ማያላባስ። ሕጂ ናይ እግዚኣብሔር ክብሪ፣ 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 ናይ እግዚኣብሔር ክብሪ። ሕጂ ናይ እግዚኣብሔር ክብሪ። ሃሌሉያ፣ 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 ሃሌሉያ። ጉባኤ ኣእዳውኩም ኣልዒልኩም ሕጂ እግዚኣብሔር ክብርኻ ይተንክፈኒ በሉ። ክብርኻ ይተንክፈኒ በሉ። ክብርኻ ክተንክፈኒ ደልየ ኣለኹ በሉ። ኢየሱስ፣ ሃሌሉያ፣ ኢየሱስ። ርኢኻዮ ዘይጽገብ ክብሪ፣ ኦ ክብሪ፣ ኦ ክብሪ፣ ርኢኻዮ ዘይመኖ ግርማ፣ ዘይመኖ ግርማ፣ ኦ ግርማ፣ ኦ ግርማ፣ ናይ ኢየሱሰይ ክብሪ፣ ናይ ኢየሱሰይ ግርማ፣ ናይ ኢየሱሰይ ክብሪ፣ ናይ ኢየሱሰይ ግርማ። እስኪ ንመወዳእታ ኣእዳውና ዘርጊሕና እግዚኣብሔር ይባረኽ። ሃሌሉያ። ርኢኻዮ ዘይመኖ ክብሪ፣ ዘይመኖ ክብሪ፣ ኦ ክብሪ፣ ኦ ክብሪ፣ ርኢኻዮ ዘይመኖ ግርማ፣ ዘይመኖ ግርማ፣ ኦ ግርማ፣ ኦ ግርማ፣ ናይ ኢየሱሰይ ክብሪ፣ ናይ ኢየሱሰይ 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 ግርማ፣ ርኢኻዮ ዘይምኖ ክብሪ፣ ዘይምኖ ክብሪ፣ ኦ ክብሪ፣ ኦ ክብሪ፣ ርኢኻዮ ዘይምኖ ግርማ፣ ዘይምኖ ግርማ፣ ኦ ግርማ፣ ኦ ግርማ፣ ናይ ኢየሱሰይ ክብሪ፣ ናይ ኢየሱሰይ ግርማ፣ ናይ ኢየሱሰይ ክብሪ፣ ናይ ኢየሱሰይ ግርማ፣ ናይ ኢየሱሰይ ክብሪ። ኣሜን። እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ስለዚ ረፍዲ እዚ ክብሪ ንኣኻ ይኹን። ብሽም ኢየሱስ ክርስቶስ የዒንቲ ነፍሲ ወከፍና ክትከፍት ብኽብሪ ወጎይታ ንኣኻ ክንርኢ መታን በኢየሱስ ክርስቶስ ስም ንጸሊ ኣሎና። ኣምላኸይ፣ ክብርኻ ምድላይ፣ ክብርኻ ምጽማእ በኢየሱስ ክርስቶስ ስም ኣብ ህይወትና፣ ብልቢ ነፍሲ ወከፍና እግዚኣብሔር ኣቦይ እዚ ክበዝሕ በኢየሱስ ስም ደጊመ እጽሊ ኣለኹ። ስለ ኩሉ ክብርን ምስጋናን ንኣኻ ንበይንኻ ይኹን። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ዘበለ ኩሉ ክብሪ እግዚኣብሔር፣ ሞገስ እግዚኣብሔር ይቀድመልኩም። ደጌታት ጸላእትኹም ብስም ኢየሱስ ክርስቶስ ውረሱ። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወ ዝተባረኸ ድማ ይኹን። ብርሃንኩም መመሊሱ ይድመቅ። ሰሙንኩም ብስም ኢየሱስ ክርስቶስ ተባረኸ ይኹን። ላኽባረኩም።